ሱረት ኣልኣንዓም ጀሚርና ነርና ክሳዕ ኣያ መበል قبل منهم ما كانوا به يستهزئون. قل سيروا في الأرض ثم انظروا كيف كان عاقبة المكذبين. قل لمن ما في السماوات والأرض؟ قل لله. كتب على نفسه الرحمة. ليجمعنكم إلى يوم القيامة لا ريب فيه. الذين خسروا أنفسهم فهم لا يؤمنون. وله ما سكن في الليل والنهار وهو السميع العليم. قل أغير الله أتخذ وليا فاطر السماوات والأرض وهو يطعم ولا يطعم. قل إني أمرت أن أكون أول من أسلم ولا تكونن من المشركين. قل إني أخاف إن عصيت ربي عذاب يوم عظيم. من يصرف عنه يومئذ فقد رحمه وذلك الفوز المبين. وإن يمسسك الله بضر فلا كاشف له إلا هو، وإن يمسسك بخير فهو على كل شيء قدير. وهو القاهر فوق عباده وهو الحكيم الخبير. قل أي شيء أكبر شهادة؟ قل الله، شهيد بيني وبينكم. وأوحي إلي هذا القرآن لأنذركم به ومن بلغ. أئنكم لتشهدون أن مع الله آلهة أخرى؟ قل لا أشهد، قل إنما هو إله واحد وإنني بريء مما تشركون. إن شاء الله እዘን ዝቐራእናየን ኣያታት ሎም መዓልቲ ክንፍስረንን ክንትንትነንን ኢና። ኣላህ ስብሓነሁ ወተዓላ እውን ደገፉን ሓገዙን ክልወሃልና ኣጥቢቕና ዱዓ ንገብር። ከምቲ ኣብ ዝሓለፈ ደርስና ዝበልናዮ፣ እዛ ሱራ እዚኣ እቲ ኩሉ ትሕዝቶኣ ብዛዕባ ጉዳይ ዓቂዳ፣ ጉዳይ ተውሒድ፣ ጉዳይ ሓደነት ኣላህ ስብሓነሁ ወተዓላ፣ ጉዳይ ኣምልኾት ንኣላህ ስብሓነሁ ወተዓላ ግዴታ ክወሃብ ከም ዘለዎ፣ ነዚ ጉዳይ እዚ ብተፈላለየ መንገድን ብተፈላለየ ስልትታትን ተቕርበልና ኣላ ማለት እዩ። ፈላህ ስብሓነሁ ወተዓላ ነዚ ጉዳይ እዚ ኣገዳሲ ጉዳይ ስለ ዝኾነ፣ እነሀ ኣብዛ ሱራ እዚኣ መብዝሕቱ በብዓይነቱ መርትዖታት፣ በብዓይነቱ ሓንጎላዊ ወይ ከዓ ኣእምሮኣዊ ይኹን ወይ ከዓ ካልእ ዓይነት ምልክታት እንተ ደኣ ኣሎ ኮይኑ፣ ነዚ ኩሉ እዚ የቕርበልና ኣሎ ማለት እዩ። ምኽንያቱ ነዛ ጉዳይ እዚኣ ከረጋግጻን ነዛ ጉዳይ እዚኣ እውን ቀንዲ ስለ ዝኾነት ኣብ ልቦና ደቂ ሰብ ክስቆር እውን ስለ ዝደለየ ኣላህ ስብሓነሁ ወተዓላ ደጊሙ ደጋጊሙ ኣብዛ ሱራ እዚኣ ይኹን ኣብ ቁርኣን ኩሉ ነዛ ጉዳይ እዚኣ ይጸቕጠላ እዩ። ኣላህ ስብሓነሁ ወተዓላ ሕጂ እውን እንሆ ነቢና ሙሓመድ ሰለላሁ ዐለይሂ ወሰለም፣ ولقد استهزئ برسل من قبلك فحاق بالذين سخروا منهم ما كانوا به يستهزئون ይብል። እዛ ኣያ እዚኣ ሰለስተ ኣገደስቲ ነጥብታት ዝሓዘለት ትኸውን። ቀዳማይ ነጥቢ ንነቢና ሙሓመድ ሰለላሁ ዐለይሂ ወሰለም መጸናንዒትን መዘናግዒትን መደዓዓሲትን ትኾኖ ማለት እዩ። ምኽንያቱ ነቢ ሰለላሁ ዐለይሂ ወሰለም እቲ ዘጓንፎም ዝነበረ ሽግር፣ እቲ ክሕደት ካብ ሙሽሪኪን ዝርእይዎ ዝነበሩ ቀሊል ስለ ዘይነበረ፣ እሞ እዚ ጉዳይ እዚ፣ እዚ ለግፂ እዚ፣ እዚ ዘይምቕባል እዚ ሓድሽ ነገር ከም ዘይኮነ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ከጸናንዖም ኢሉ ዝያዳ ኣብቲ ጉዕዞኦም ንክቕጽሉ፣ እዚ ዝርከብ ዘሎ፣ እዚ ዘጓንፎም ዘሎ ሓድሽ ከም ዘይኮነ፣ ቅድሚ ሕጂ እውን እቶም ዝሓለፉ ኣንብያ ከም ዘጓነፎም ንነቢና ሙሓመድ ሰለላሁ ዐለይሂ ወሰለም የጸናንዖም ማለት እዩ። ኣብቲ መድረኾም፣ ኣብቲ ሽቶኦም እንደገና ንክቕጽሉ። ካልኣይ ነጥቢ ሒዛቶ ዘላ ድማ ነቶም ኣመንቲ፣ ነቶም መገዲ ሓቂ ሒዞም ዝኸዱ፣ እዛ ኣያ እዚኣ እቲ ዓወት ናቶም ከም ምዃኑ፣ መጨረሻ ዓወት እውን ንሶም ክረኽብዎ ከም ምዃኑ፣ ኣብ ኣዱንያ ይኹን ኣብ ኣኼራ ዋዕዲ ናይ ኣላህ ስብሓነሁ ወተዓላ፣ ቃል ኣላህ ስብሓነሁ ወተዓላ ተኣይኣትወሎም ኣሎ ማለት እዩ። እቲ ሳልሳይ ነጥቢ ድማ ነቶም ከሓድቲ፣ ነቶም ሙሽሪኪን እውን መጠንቀቕታን ከምኡ እውን ታህዲድ ትኸውን ኣላ ማለት እዩ። ምኽንያቱ ኣላህ ስብሓነሁ ወተዓላ ነቶም ዝሓለፉ፣ ነቶም ከሓድቲ ዝሓለፉ ከመይ ዝኣመሰለ መቕጻዕቲ ከም ዘወረደሎም ስለ ዝጠቐሰ፣ እዛ ኣያ እዚኣ ሕጂ ሰለስተ ኣገደስቲ ነጥብታት ዝሓዘለት ኮይና ትርከብ። ፈላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም፣ ወለቀድ እስትህዚአ ቢሩሱሊን ሚን ቀብሊክ፣ ማለት ከምቲ ሎሚ ንዓኻ እዞም ሰባት እዚኦም ነቲ እቶም ሒዝካዮ ዝመጻእካ ክታብ፣ ነቲ ሒዝካዮ ዝመጻእካ ዲን ዘይተቐበልዎን ብለግጺ ዝነጽግዎ ዘለዉ፣ ልክዕ ከምዚ ጉዳይ እዚ ነቶም ዝሓለፉ ኣንብያ፣ ነቶም ዝሓለፉ ልኡኻን ኣጓኒፎም እዩ። እቶም ቅድሜኻ ዝነበሩ ከምዚ ናህካ ዝኣመሰለ ሽግር ኣጓኒፍዎም እዩ። ስለዚ ኣይትሕዘን፣ ስለዚ ኣይትሳቐ ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም የደዓዕሶ ኣሎ ማለት እዩ። ነቢና ኑሕ ዐለይሂ ሰላም ከምቲ ኣብ ቁርኣን ዝመጸ እንታይ፣ ወየስነዑ ልፉልከ ወኩለማ መረ ዐለይሂ መለኡን ሚን ቀውሚሂ ሰኺሩ ሚንሁ ቃለ ኢን ተስኸሩ ሚና ፈኢና ነስኸሩ ሚንኩም ከማ ተስኸሩን። ኣብ ሱረቱ ሁድ 38 ማለት እዩ። ፈነቢላህ ኑሕ ንገዛእ ርእሶም እቶም መጀመርያ ኣላህ ስብሓነሁ ወተዓላ ዝለኣኾም ልኡኽ፣ እቶም ሰዓብቶም፣ እቶም ተለኣኹሎም ሰብ፣ ነቢላህ ኑሕ መርከብ ክሰርሕ እንከሎ ብኡ ይሓልፉ ነይሮም ማለት እዮም። ፈእንታይ ይብሉ ነይሮም? እንታይ ኮይኑ ደኣ እዚ ሰብኣይ እዚ ሎምስ ኣሪጉ እዩ መስለኒ፣ ሎምስ እንታይ ኮይኑ ደኣ ኣሎ ኣብ ባሕሪ ዘይብሉ ቦታ፣ ማይ ዘይብሉ ቦታ መርከብ ዝሰርሕ ዘሎ፣ እዚ ዝተጸሊሉ እዩ እናበሉ ሕጂ ክላገጸሉ ጀምሩ ነይሮም። ንመን ኢኻ ትሰርሓ ዘለኻ እዛ መርከብ ኣብ ማይ ዘይብሉ ዓዲ? ሎምስ ትገብሮ ጠፊኡካ እዩ። እቲ ቅድሚ ሕጂ ትብሎ ነበርካ እውን ሕጂ ጽሉል ዝበልናካ እውን ሓቂ ኮይኑ ማለት እዩ ኢሎም ሕጂ ላገጸሉን ይርከቡ ነይሮም ማለት እዩ። ስለዚ እቲ ምልጋጽ ካብ ሰይድና ኑሕ ጀሚርካ እቶም ብድሕሪኡ ዝመጹ ኩሎም ኣንብያ፣ ኩሎም ልኡኻን ከምዚ ዓይነት ለግጽን ከምዚ ዓይነት ናይ ዘይምቕባልን ኣጓኒፎም ከም ምዃኑ ኣላህ ስብሓነሁ ወተዓላ ሓቢሩና እዩ። ስለዚ እዚ እውን ኣብቶም ኣንብያ፣ ኣብቶም ልኡኻን ይረኸብ ደኣ እምበር፣ ከምኡ እውን እቶም መገዲ ሓቂ ሒዞም ዝኸዱ፣ እቶም ዳዕዋ ዝገብሩ ሰባት እውን እንተ ደኣ ካብቶም ዳዕዋ እተካይደሎም ዘለኻ ሰባት፣ ካብቶም ኣብ ቅድሜኻ ዘለዉ እቶም ንሓቂ ንኽትመርሖም ለይትን መዓልትን ትቃለስ ዘለኻ፣ እንተ ደኣ እቲ ትቦም ዘለኻ ዳዕዋ ዘይተቐበሉ ወይ እውን እንተ ደኣ ክላገጹልካ ተረኺቦም፣ እዚ ጉዳይ እዚ ብኦም ከም ዘይጀመረ፣ ሓድሽ ነገር ከም ዘይኮነ ክትፈልጥ ኣለካ ማለት እዩ። ከምዚ ጉዳይ እውን፣ ከምዚ ዕንቅፋት እውን ከጓንፈካ ከም ምዃኑ ክትርስዕ የብልካን። ኣይኮነን ዶ ንስኻ ድኹም ሰነፍ፣ ሓንቲ ክእለት ዘይብልካ ናይ ዳዕዋ ኮይኑ፣ ናይ ክእለት ዘረባ ኮይኑ፣ እቶም ኣንብያ ንገዛእ ርእሶም፣ እቶም ብዋሓይ ተዓጠቁ፣ እቶም ኣላህ ስብሓነሁ ወተዓላ ዋሓይ ዝሃቦም፣ ብኡ ተደገፉ ሰባት፣ ብዋሓይ ተደገፉ ሰባት ንገዛእ ርእሶም ተቐባልነት እውን ረኽቡ ይነበሩ። ንገዛእ ርእሶም እላገጹሎም እዮም ነይሮም እቶም ህዝቦም። ስለዚ ኣንታ ኣብ ናይ ዳዕዋ መዳይ ተሳተፍካ ሰብ ነዚ ጉዳይ እዚ እውን ከተስተባህለሉ ኣለካ። ኣነስ ከምዚ ኢሎምኒ፣ ኣኾርዮምኒ፣ ከምዚ ዘይበሉኒ፣ ደየኽበሩኒ ኢልካ ኣብ መንጎ ነቲ ናይ ጉዳይ ዳዕዋ ጠንጢንካዮ ንኸይትኸይድ ኣላህ ስብሓነሁ ወተዓላ ንዓኻ እውን የዘኻኽረካ ከም ዘሎ ኣይትረስዕ ኢኻ። ወለቀድ እስትህዚአ ቢሩሱሊን ሚን ቀብሊክ ፈሓቀ ቢለዚነ ሰኺሩ ሚንሁም ማ ካኑ ብሂ የስተህዚኡን። ግን ሕጂ ኣበይኻ ክትርኢ ዘለካ? ኣብቲ ውጽኢቱ። እቶም ቅድሚ ሕጂ እቶም ዝላገጹ ዝነበሩ፣ ያ ሙሓመድ፣ ያ ረሱላላህ፣ እንታይ ከም ዘጓነፎም እቶም ህዝብኻ እውን ይፈልጥዎም እዮም። ፈሓቀ ቢለዚነ ሰኺሩ ሚንሁም፣ እቶም ዝላገጹ ዝነበሩ እንታይ ወሪድዎም? እቲ ዝላገጽሉ ዝነበሩ፣ ኣበይ ኣሎ እዚ መቕጻዕቲ ትብለና ዘለኻ? ኣበይ ኣሎ እቲ ጽባሕ ንግሆ ኣላህ ስብሓነሁ ወተዓላ እንተ ዘይኣመንኩም ክቐዝፈኩም እዩ፣ ከምዚ ክገብረኩም ትብሎ ዝነበርካ እላገጹሉ እዮም ነይሮም። እሞ እዞም ሰባት እዚኦም እቲ ዝላገጹሉ ነበሩ ሎሚ ረኺቦሞ፣ እቲ ናቱ ጀዛእ፣ እቲ ናቱ ዓስቢ እንሆ ረኺቦሞ ይብሎም ኣሎ ኣላህ ስብሓነሁ ወተዓላ። ምኽንያቱ እቶም ዝሓለፉ ኣላህ ስብሓነሁ ወተዓላ ንገሊኦም ኣብ ኣዱንያ እንከለዉ ቀጺዕዎም፣ እዚ ዘይበሃል መቕጻዕቲ፣ እዚ ዘይበሃል ስቓይ ካብ ሰማይ ኣውሪዱ፣ ኣላህ ስብሓነሁ ወተዓላ ኣብ ኣዱንያ ቀጺዕዎም፣ ኣብ ኣኼራ እውን ካልኣይ መቕጻዕቲ ይጽበዮም ኣሎ ማለት እዩ። እቶም ዝላገጹ ዝነበሩ፣ መታ ሃዘ ልዋዕዱ እናበሉ ዝላገጹ ዝነበሩ፣ መዓስ እዩ እዚ ቆጸራ ትብለና፣ እዚ ቃል ተእትዋ ትዛረበና ዘለኻ፣ እንተ ደኣ ዘይኣመንኩም ኣላህ ስብሓነሁ ወተዓላ ከህልቀኩም ትብለና ዝነበርካ ኣበይ ኣሎ እናበሉ ንነቢላህ ሳልሕ ይኹን ነቢላህ ሁድ ይኹን ነቶም ኩሎም ኣንብያ ከጠንቅቕዎም እንከለዉ ኩሉ ግዜ ይላገጹሎም እዮም ነይሮም። ኣበይ ኣሎ ደኣ እቲ ዝብለና ዝነበርካ? ክሳዕ ሕጂ ንሕና ኣይንኣምነልካ ኢና። እስኪ ኣርእየና እቲ ትብለና ዘለኻ፣ እቲ ትህድደና ዘለኻ እናበሉ ክዛረቡ እንከለዉ ኣላህ ስብሓነሁ ወተዓላ ነዞም ኣህዛብ እዚኦም መቕጻዕቲ እናውረደ እቲ ዝላገጹሉ ዝነበሩ እቲ ናቱ ዓስቢ እንሆ ረኺቦሞ ኢሉ ኣላህ ስብሓነሁ ወተዓላ ነቶም ናይ ዝሓለፉ ታሪኽ እናጠቐሰ እንከሎ እንታይ እዩ ዝገብር ዘሎ? ነቶም ህልዋት፣ ነቶም ቁሬሽ እውን ይህድዶምን የጠንቅቖምን ኣሎ ማለት እዩ። ምኽንያቱ እስኹም እውን እንተ ደኣ ነዚ ነቢይ እዚ ትላገጹሉ ኣለኹም፣ ነቲ ናቱ ዳዕዋ፣ ነቲ ናቱ መልእኽቲ ሒዝዎ ዝመጸ እንተ ደኣ ዘይተቐበልኩም፣ ልክዕ ከምቶም ዝሓለፉ ክረኽበኩም እዩ ኢሉ ኣላህ ስብሓነሁ ወተዓላ የጠንቅቖም ኣሎ። እቲ መገዲ ሓቂ ሒዙ ዝኸደ ግን ኩሉ ግዜ መጨረሽትኡ ኩሉ ግዜ ዕዉት እዩ። ዓወት ኩሉ ግዜ ምስ መን እዩ? ኣብ ኣዱንያ ይኹን ኣብ ኣኼራ ምስቲ መገዲ ረቢ ሒዙ ዝኸደ ምስቲ ሙእሚን እዩ ኢሉ ኣላህ ስብሓነሁ ወተዓላ እዛ ኣያ እዚኣ ይገልጸልና ማለት እዩ። ثم يقول الله سبحانه وتعالى: قل سيروا في الأرض ثم انظروا كيف كان عاقبة المكذبين. قل يا محمد፣ ነዞም ተላኢኽካዮም ዝመጻእካ ሰባት ከምዚ በሎም፣ سيروا في الأرض ثم انظروا كيف كان عاقبة المكذبين. السير ክልተ ዓይነት ይብሉ። سيروا في الأرض بمعنى إما سيروا بعقولكم፣ በእምሮኹም፣ ብሓንጎልኩም፣ ብሓሳብኩም ተዛወሩ ማለት እዩ። ማለት እቲ ቅድሚ ሕጂ ዝሓለፈ ታሪኽ፣ ትፈልጦ ታሪኽ፣ ዝሰማዕካዮ ወረን ዝኣከብካዮ ታሪኽን ዘሎ ንዕኡ ኣስተባህለሉ፣ ንዕኡ ሕሰበሉ። ኣበይ ኣለዉ እቶም ቅድሜኻ ዝነበሩ ፍጡራን? ኣበይ ኣለዉ እቶም ቅድሚ 100 ዓመት፣ ቅድሚ 200 ዓመት፣ ቅድሚ 300 ዓመት፣ ቅድሚ 1000 ዓመት ዝነበሩ ደቂ ሰብ ኣበይ ኣለዉ? እንታይ ከጓኒፍዎም? قل سيروا في الأرض. وقيل السير بمعنى ويحتمل السير بالأقدام፣ ብእግርኻ እውን ማለት ተጓዓዝ፣ ኣብዚ መሬት እዚ ተጓዓዝ። ዝኾነ ይኹን መሬት እቶም ሕጂ ዘለዉ ሰባት ቅድሚ 100 ዓመት፣ ቅድሚ 1000 ዓመት ነይሮሞ ማለት ኣይኮኑን። ኣበይ ኣለዉ ኣብዚ ከተማ እዚ ቅድሚ 1000 ዓመት ዝነበሩ ሰባት? ኣላህ ስብሓነሁ ወተዓላ ዕድሚኦም ዝኣኸሉ ኩሎም መይቶም ማለት እዩ። ገለ ገለ ቦታታት እውን ውሩይን ፍሉጥን ቦታ ኣሎ። እሱ ኸኣ ኣላህ ስብሓነሁ ወተዓላ መቕጻዕቲ ዘውረደሎም ሰባት ይኾኑ። ብሰንኪ ክሕደቶም ኣላህ ስብሓነሁ ወተዓላ መቕጻዕቲ ዘውረደሎም። ስለዚ ዝኾነ ይኹን ወዲ ሰብ፣ ዝኾነ ይኹን ኣላህ ስብሓነሁ ወተዓላ ኣእምሮ ዝሃቦ ሰብ፣ እዚ ትእዛዝ እዚ ኣገዳሲ ይኸውን ማለት እዩ። قل سيروا في الأرض ثم انظروا كيف كان عاقبة المكذبين። ብዝያዳ ድማ እቶም መልእኽቲ ኣላህ ስብሓነሁ ወተዓላ ዘይተቐበሉ እንታይ ከም ዘጓነፎም ረእይዎም። መሬቶም ገዲፎም፣ ንብረቶም ገዲፎም፣ ኣላህ ስብሓነሁ ወተዓላ ብዘውረደሎም ስቓይ፣ ብዘውረደሎም መቕጻዕቲ፣ ብሰንኪ ክሕደቶም ካብዛ ኣዱንያ እዚኣ ብመቕጻዕቲ ተፈልዮም፣ ማለት ኣላህ ስብሓነሁ ወተዓላ ቀዚፍዎም። ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ቁሬሽ ብዝያዳ ዝፈልጥዎ ኣብ ጀዚራ፣ ኣብዚ ዓዲ፣ ኣብ ቦታታት መዳኢን ሳልሕ ዝበሃል ነይሩ፣ ነቢላ ሳልሕ ዝነበሮ ቦታ ማለት እዩ። ከምኡ እውን ካልእ ቦታታት ነይሩ። እዚ ቦታታት እዚ ቅድሚ ሕጂ ሰብ ነብሮ ከም ዝነበረ ንሽሓት ዓመታት ይኹን ንክንደይ ሚእትታት ዓመታት ኣብዚ ቦታ እዚ ሰብ ይነብር ነይሩ። ግን ኣላህ ስብሓነሁ ወተዓላ እዛ ቦታ እዚኣ መቕዘፍቲ ምስ ኣውረደላ ብድሕሪኦም ነዛ ቦታ እዚኣ ዝሰፍራ እውን ኣይተረኸበን ማለት እዩ። እቲ ቦታታት እውን እፈልጥዎ ነይሮም። ፈላህ ስብሓነሁ ወተዓላ ይእዝዞም ኣሎ። እንታይ ኢሉ? ንዑ እንተ ደኣ እቲ ኣነ ዝብለኩም ዘለኹ ሓቂ እንተ ደኣ ዘይዕገበኩም ኮይኑ፣ እነሀ ንየማን ንጸጋም ተንቀሳቐሱ፣ ብሓንጎልኩም ኮይኑ ብሓሳብኩም፣ እዞም ዝሓለፉ ሰባት እንታይ ኣጓኒፎም? እቶም ቅድሚ ሕጂ ተቐጽዑ እውን ስለምንታይ ተቐጺዖም? ስለ ዝሓሰቡን ስለ ዘይተቐበሉን ነቲ መልእኽትና እንድዮም። እሞ ንስኹም እውን እንተ ደኣ ነቲ ናቶም መገዲ ሒዝኩም እንተ ደኣ ኸድኩም፣ ንዓኹም እውን ልክዕ ከምኦም ከጓንፈኩም ከም ምዃኑ ኢሉ ኣላህ ስብሓነሁ ወተዓላ ነዞም ሙሽሪኪን የጠንቅቖም ኣሎ ማለት እዩ። ፈወዲ ሰብ ግዴታ ብነብሱ ክሓስብ ኣለዎ። ፈኪሩ ፊ ኣንፉሲኩም፣ ነብስኻ ትሓስብ። እዛ ነብሲ እዚኣ ኣላህ ስብሓነሁ ወተዓላ ከመይ ገይሩ ከም ዝኸለቓ፣ እቶም ዝሓለፉ ከመይ ገይሮም ከም ዝተወድኡ። ኣላህ ስብሓነሁ ወተዓላ ኣብ ቁርኣን ናይ ብዙሓት ኣንብያ ጠቒሱልና፣ እቶም ዝተቐበሉ ዳዕዋ ኣንብያ እውን እንታይ ከም ዘጓነፎም፣ እቶም ዘይተቐበሉ እውን እንታይ ከም ዘጓነፎም ኣላህ ስብሓነሁ ወተዓላ ሓቢሩና እዩ። ስለዚ እዚ ኩሉ ታሪኽ እዚ እናፈለጥና ከለና ብሓንጎልና ነዚ ነገር እዚ ከም መርትዖ ስለምንታይ ኢና ዘይንቕበሎ? እንተ ደኣ እዚ ጉዳይ እዚ ሓቂ ዘይኮነ ኮይኑ፣ እዚ ማለት ኣላህ ስብሓነሁ ወተዓላ ዘውርዶ ዘሎ ቃል ናብ ነቢና ሙሓመድ ሰለላሁ ዐለይሂ ወሰለም፣ እቲ መጠንቀቕታ እውን ሓቂ እንተዘይኮይኑ፣ ኣብቶም ዝሓለፉ ታሪኽ ካብኦም ተምሃሩ፣ ካብኦም ኣርኣያ ውሰዱ ይብለና ኣሎ ኣላህ ስብሓነሁ ወተዓላ። ስለዚ መለበሚ ይኹንኩም እቲ ዝሓለፈ ታሪኽ፣ መለበሚ ይኹንኩም እቲ ዝሓለፈ መቕጻዕቲ፣ ናባኹም ምእንቲ መቕጻዕቲ ንኸይወርድ ንስኹም ንገዛእ ርእስኹም መለበሚ ንኸይትኾኑ ኢሉ ኣላህ ስብሓነሁ ወተዓላ ይሕብር ኣሎ ማለት እዩ። ثم يقول الله سبحانه وتعالى፣ ብድሕሪ እዚ ድማ ኣላህ ስብሓነሁ ወተዓላ ይብል፣ ቁል፣ እዚ እውን ትእዛዝ ንመን እዩ? ነቢና ሙሓመድ ሰለላሁ ዐለይሂ ወሰለም። ከምዚ በሎም ኢኻ፣ ያ ሙሓመድ፣ ከምዚ በል። ፈላህ ስብሓነሁ ወተዓላ ኣብዚ ኣያታት እዚ እነሀ ቁል ቁል እናበለ ነቢና ሙሓመድ ሰለላሁ ዐለይሂ ወሰለም ትእዛዛት የመሓላልፈሉ ኣሎ ማለት እዩ። እቶም ዑለማ ዝብልዎ ንገዛእ ርእሱ እቲ ቁርኣን ካብ ኣላህ ስብሓነሁ ወተዓላ ከም ዝወረደ፣ ካብ ነቢና ሙሓመድ ሰለላሁ ዐለይሂ ወሰለም ተማህዘ ከም ዘይኮነ መርትዖታት እንተ ደኣ ደሊኹም፣ ኣላህ ስብሓነሁ ወተዓላ ኣብቲ ቁርኣን ክንርኢ ከለና ቁል እናበለ ነቢና ሙሓመድ ሰለላሁ ዐለይሂ ወሰለም ትእዛዝ ክህቦ ከሎ፣ ነቢ ሰለላሁ ዐለይሂ ወሰለም ነታ ትወርድ ዝነበረት ቃል ከም ኣይላ ከላ ቁል ዘለዋ ብቆላ የምጽኣ ነይሩ ማለት እዩ። ስለዚ እዚ ቁርኣን እዚ ኣላህ ስብሓነሁ ወተዓላ ከም ዝሓፈዞን ኣላህ ስብሓነሁ ወተዓላ ከም ዘውረዶን ነቢና ሙሓመድ ሰለላሁ ዐለይሂ ወሰለም እውን ኩላ ከምታ ኣላህ ስብሓነሁ ወተዓላ ዝበሎ ከምኣ ገይሩ ኣጽኒዑ ከም ዘመሓላለፋ ከም መርትዖ የቕርብዎ ማለት እዩ። يقول الله سبحانه وتعالى: قل لمن ما في السماوات والأرض. قل لمن ما في السماوات والأرض. ያ ሙሓመድ፣ ነዞም ክሒዶም፣ ነዞም ተውሒድ፣ ነዞም ሓደነት ኣላህ ስብሓነሁ ወተዓላ፣ ነዞም ካብ ሽርክ ተጠንቀቑ ኢልካ ዳዕዋ ትቦም ዘለኻ፣ እስከ ሕተቶም። لمن ما في السماوات والأرض፣ እዚ ኣብ ሰማይን ኣብ ምድርን ዘሎ ኩሉ እንትንኡ፣ ኩሉ ፍጡሩ ንመን እዩ? መን እዩ መላኺኡ? መን እዩ ወናኒኡ ኢልካ እስኪ ሕተቶም። እንተ ደኣ መሊሶም፣ ቁኑዕ መልሲ እንተ ደኣ ሂቦም፣ ጽቡቕ። እንተ ደኣ ዘይሃቡ እውን፣ እቲ ቁኑዕ መልሲ እንታይ ከም ምዃኑ ንገሮም። قل لله ማለት ንኣላህ ስብሓነሁ ወተዓላ፣ ማለት ናይ ኣላህ ስብሓነሁ ወተዓላ እዩ። فإن أجابوك፣ እንተ ደኣ መሊሶምልካ፣ ጽቡቕ። وإلا እንታይ? فقل يا محمد أنت፣ ንስኻ ባዕልኻ፣ لله፣ ናይ ኣላህ ስብሓነሁ ወተዓላ፣ ምልኪ ኣላህ ስብሓነሁ ወተዓላ እዩ በሎም። ስለምንታይ ኣላህ ስብሓነሁ ወተዓላ ባዕሉ ሓቲቱ ባዕሉ ክምልስ ነቢና ሙሓመድ ሰለላሁ ዐለይሂ ወሰለም ዝጠለበ? ነቲ ጉዳይ እቲ ኣላህ ስብሓነሁ ወተዓላ ባዕሉ ንኸረጋግጾ፣ ርግጽ ንክኸውን እቲ ጉዳይ ኣላህ ስብሓነሁ ወተዓላ ሕቶን መልስን ገይሩ ኣቕሪብዎ ማለት እዩ። قل لمن ما في السماوات والأرض قل لله። ፈላህ ስብሓነሁ ወተዓላ ናቱ ከም ምዃኑ እዩ ዝሕብረና ዘሎ። ፈጺሙ እውን ካብ እዚ መለኩት ናቱ፣ ካብቲ ምልኩን ካብቲ ዋኒኑን ዝወፅእ ከም ዘየለ፣ ኩሉ ኣብ ሰማይን ኣብ ምድርን ዘሎ ኩሉ ፍጡር ዘብኡ ናይ መን እዩ? ናይ ኣላህ ስብሓነሁ ወተዓላ። መን እዩ ዝመልኮ? መን እዩ ዝመልኮ? ኣላህ ስብሓነሁ ወተዓላ። መን እዩ ኸሊቕዎ? ኣላህ ስብሓነሁ ወተዓላ እዩ። ኣላህ ስብሓነሁ ወተዓላ እዚ ኩሉ ክእለትን እዚ ኩሉ ሓይልን እንከለዎ፣ እዚ ኩሉ ክብረትን ዕዙዝነትን እንከለዎ፣ ኣላህ ስብሓነሁ ወተዓላ ኣነ ዕቡይ እየ፣ ኣነ ራሕማ የብለይን ኣይበለ። እንታይ ደኣ? ምስዚ ኩሉ ሓይሉን ምስዚ ኩሉ ክእለቱን ኣላህ ስብሓነሁ ወተዓላ እንታይ ይብል? كتب على نفسه الرحمة. كتب على نفسه الرحمة. ፈላህ ስብሓነሁ ወተዓላ ነቶም ዝኸሓዱ እውን፣ ነቶም ዝኣበዩ እውን፣ ነቲ ናይ ኣላህ ስብሓነሁ ወተዓላ ኩሉ ክእለትን ኩሉ ሓይልን እናረኣዩ ከለዉ ምቕባል ዝኣበዩ፣ ጌና ኣላህ ስብሓነሁ ወተዓላ ናይ ቶባ መንገዲ ክፉት ከም ምዃኑ፣ እንተ ደኣ ተመሊሶም እውን ኣላህ ስብሓነሁ ወተዓላ ብራሕምኡ ክቕበሎም ከም ምዃኑ ምልክት ይህብ ኣሎ ማለት እዩ። ፈላህ ስብሓነሁ ወተዓላ ኣብዛ ኣያ እዚኣ كتب على نفسه الرحمة። ኣብ ካልእ ኣያታት እውን ክመፀና እዩ። ኣብዛ ሱራ እዚኣ كتب ربكم على نفسه الرحمة። ፈላህ ስብሓነሁ ወተዓላ እቲ ራሕመቱ፣ ሰፊሕ ከም ምዃኑ፣ እቲ ራሕመቱ ኣላህ ስብሓነሁ ወተዓላ ባዕሉ ንነፍሱ ከም ዝመረጾ፣ ከተበ ብማዕና ቀዳ ማለት ወሲኑ ማለት እዩ። ኣላህ ስብሓነሁ ወተዓላ ረሒም ንክኸውን ብርህራሄ ንባሮቱ ክርኢ ከም ምዃኑ ንነፍሱ ባዕሉ ወሲኑላ እዩ። ኣላህ ስብሓነሁ ወተዓላ ዘገድዶ የለን፣ ድላዩ ክገብር ይኽእል እዩ። ግን ኣላህ ስብሓነሁ ወተዓላ እውን ብድልየቱ ብፍቶቱ እዛ ናይ ንባሮቱ ብዓይኒ ርህራሄን ብዓይኒ ልዋህን ክሪኦም ከም ምዃኑ ኣላህ ስብሓነሁ ወተዓላ ሓቢሩና ማለት እዩ። ንገዛእ ርእሳ እዛ ኣያ እዚኣ كتب ربكم أو كتب على نفسه الرحمة أو كتب ربكم على نفسه الرحمة ክልተ ኣያ ማለት እየን። ንገዛእ ርእሳ ንበይና ደርሲ እውን ክትከውን ትኽእል እያ። فالله سبحانه وتعالى ራሕማ ናቱ እንተ ደኣ ክንጽብጽቦ ኮይንና ፈጺምና ክንጽብጽቦ ኣይንኽእልን ኢና። ግን ካብቲ ራሕሙ እንተ ደኣ ገለ ገለ ብሓፈሽኡ ኣብ ምንታይ ኣብ ምንታይ ክንርእዮ ንኽእል እንተ ደኣ ክንብል ኮይንና፣ ገለ ገለ ካብኡ ክንጠቅስ እንተ ደኣ ኮይንና ንብል፣ ኣላህ ስብሓነሁ ወተዓላ ቀዳማይ ነገር ንወዲ ሰብ ክኸልቕ እንከሎ፣ እዚ ንገዛእ ርእሱ ሓደ ብዓይኒ ራሕማ ጌርና ክንሪኦ ዘለና እዩ። ምኽንያቱ ኣላህ ስብሓነሁ ወተዓላ ንወዲ ሰብ ምስ ኸለቀ፣ ካብ ብዙሕ ኣብ ዓለም ዝርከብ ፍጡር ኣላህ ስብሓነሁ ወተዓላ ንወዲ ሰብ እውን ብሉጽ ገይርዎ ማለት እዩ። ተፍዲል ገይሩሉ፣ ብልጽነት ገይሩሉ ማለት እዩ። ስለዚ ኣላህ ስብሓነሁ ወተዓላ ንወዲ ሰብ ክኸልቕ እንከሎ፣ እቲ ወዲ ሰብ ኣብዛ ዱንያ ምኽላቁ እውን ሓደ ናይ ኣላህ ስብሓነሁ ወተዓላ ራሕማ ይኸውን ማለት እዩ። ካልኣይ ናይ ኣላህ ስብሓነሁ ወተዓላ ርህራሄን ራሕማን እውን ኣበይ ንሪኦ? ኣላህ ስብሓነሁ ወተዓላ ንወዲ ሰብ ኩሉ ኣብ ሰማይን ኣብ ምድርን ዘሎ ንዕኡ ከም ዝሰርሕ፣ ንዕኡ ሰኺሩሉ ማለት እዩ። ክትጥቀመሉ ኣላህ ስብሓነሁ ወተዓላ ኣፍቂዱልካ ማለት እዩ። ኣብ ሰማይን ኣብ ምድርን ዘሎ ኩሉ ፍጡር ወዲ ሰብ ንኽጥቀመሉ ኣላህ ስብሓነሁ ወተዓላ ኣፍቂዱሉን፣ ኣላህ ስብሓነሁ ወተዓላ እቲ ክኸልቆ ከሎ እውን ነዚ ጉዳይ እዚ፣ ነዚ ሞያ እዚ ስለ ዝኸለቆ፣ እዚ እውን ካልኣይ ሓደ ዓይነት ናይ ራሕማ ይኸውን ማለት እዩ። ካብቲ ራሕመት ኣላህ ስብሓነሁ ወተዓላ እውን ንወዲ ሰብ ፍልጠትን ትምህርትን ሂብዎ ማለት እዩ። ንገዛእ ርእሱ ኣደም ዓለይሂ ሰላም መጀመርያ ምስ ተኸለቀ፣ እቲ ቀንዲ ዝበለጸሉ ኣብቶም መላኢካ ክቐርብ እንከሎ ብምንታይ በሊጹ? በቲ ኣላህ ስብሓነሁ ወተዓላ ዝሃቦ ዕልምን ፍልጠትን ማለት እዩ። ስለዚ ኣላህ ስብሓነሁ ወተዓላ ንወዲ ሰብ በቲ ዝሃቦ ዕልምን ንኽዕለም እውን ክእለት ዝገበረሉን ማለት፣ ኩሉ ግዜ ድሉው ከም ምዃኑ ንኽመሃር፣ እዚ ተፈጥሮ እዚ፣ እዚ ኣፈጣጥራ እዚ ንገዛእ ርእሱ ዓቢ ሽሻይ ይኸውን ማለት እዩ። ስለዚ ካብ ራሕመት ኣላህ ስብሓነሁ ወተዓላ፣ ካብቲ ርህራሄ ናይ ኣላህ ስብሓነሁ ወተዓላ ዝወረደና ይኸውን። ومن رحمة الله سبحانه وتعالى ኣብ ምንታይ ይረአ? ኣላህ ስብሓነሁ ወተዓላ ንደቂ ሰብ እውን ብዝያዳ ንምክንኻን ሩሱል፣ ልኡኻን ኣበየ ግዜያት ኣላህ ስብሓነሁ ወተዓላ ይልእከሎም ነይሩ ማለት እዩ። ሩሱል ርኢኹ፣ ሓደ ርኢኸ ይኣክል ኣይበለን፣ ክልተ ልኢኸ ይኣኽሉ ይበለን፣ ሰለስተ ልኢኸ ይኣኽሉ ይበለን። እንታይ ደኣ? ኩለማ ወዲ ሰብ ካብቲ መገዲ ወፂኡ፣ ነቲ ሓቂ ረሲዑ፣ ነቲ ናይቲ ዝሓለፈ ልኡኽ፣ እቲ ቅኑዕ መልእኽቲ ምስ ረስዐ፣ ኣላህ ስብሓነሁ ወተዓላ እንታይ ይገብር? ልኡኽ ይሰድድ ማለት እዩ። ኣጥቢቑ ኣጥቢቑ ተትራ ነቶም ልኡኻን ኣላህ ስብሓነሁ ወተዓላ ይልእኮም ነይሩ ማለት እዩ። ስለምንታይ ሓደ ልኢኹ ሱቕ ዘይበለ? لأن الله سبحانه وتعالى رحيم بعباده። እዞም ባሮቱ እዚኦም ኩሉ ግዜ መገዲ ሓቂ ሒዞም ንክኸዱ፣ ንጀና ንክኣትዉ ስለ ዝደለየ፣ መገዲ ሓቂ ክበርሃሎም ስለ ዝደለየ፣ ካብቲ ራሕመቱ እነሀ ልኡኻን በብእለት ልኢኹ ማለት እዩ። ልኢኹ እውን በብክታብቲ ሒዞም ወሪዶም፣ መገዲ ሓቂ ኣብሪሆም፣ ሰብሪ እናገበሮ እውን ብትዕግስቲ ነቲ ሒዞሞ ዝመፁ ዳዕዋ እውን የብርህዎ ነይሮም ማለት እዩ። ኣላህ ስብሓነሁ ወተዓላ እውን ነዞም ሰባት እዚኦም፣ ነዞም ልኡኻት እዚኦም፣ እቲ ወዲ ሰብ ቀልጢፉ ኣይተቐበሎምን፣ እናኸሓዶም እንከሎ፣ ኣላህ ስብሓነሁ ወተዓላ ዕድል ሂቦም ነይሩ፣ ግዜ ሂቦም ነይሩ። ክሒድኩም ኢኹም ኢሉ በታ ሓንቲ ዘረባ ይሕዞም ኣይነበረን። እንታይ ደኣ ዕድል ሂቦም ነይሩ ማለት እዩ። ዕድል እናሃበ፣ ዕድመ እናሃበ፣ ምናልባሽ ክምለሱ እናበለ፣ ኣላህ ስብሓነሁ ወተዓላ በቲ ራሕመቱ ከምዚ ገይሩ ንወዲ ሰብ ይኸቦ ነይሩ ማለት እዩ። ከምኡ እውን ካብቲ ናይ ራሕመቱላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ወዲ ሰብ ክጋገ እንከሎ፣ እንተ ደኣ ጌጋ ፈጺሙ፣ ተጋግዩ ኸዓ ቶባ እንተ ደኣ ኢሉ፣ ኣላህ ስብሓነሁ ወተዓላ ይቕበሎ ነይሩ ማለት እዩ። فيتجاوز عمن يعمل السوء بجهالة። ተጋግዩ ወዲ ሰብ ዘንቢ ዝገበረ፣ ኣላህ ስብሓነሁ ወተዓላ እዚ ሰብ እዚ ኣነስ ቶባ ኢለ ኢሉ እንተ ደኣ ተናሲሑ፣ ኣላህ ስብሓነሁ ወተዓላ ቶብኡ ይቕበለሉ ነይሩ። በል ኣላህ ስብሓነሁ ወተዓላ يفرح به፣ ብጣዕሚ ይሕጎስ እንተ ደኣ ሓደ ካብቶም ባሮቱ ኣብ ጌጋ ነይሩ፣ ካብ ጌግኡ ተቖጢቡ ቶባ እንተ ደኣ ኢሉ፣ ናብ ኣላህ ስብሓነሁ ወተዓላ እንተ ደኣ ተመሊሱ። ከምኡ እውን ካብቲ ራሕመቱላህ ስብሓነሁ ወተዓላ ኣበይ ንርእዮ? ኣብቲ ኣላህ ስብሓነሁ ወተዓላ እንተ ደኣ ሰይኣ ማለት እከይ ዘንቢ እንተ ደኣ ጌርና፣ ኣላህ ስብሓነሁ ወተዓላ ነዛ ዘንቢ ክንደይ ይጽብጽባ፣ ክንደይ ይቆጽራ? ሓንቲ። ሓሰና እንተ ደኣ ጌርና ኸ፣ ሰናይ እንተ ደኣ ጌርና፣ 10። ወይ እውን ካብኡ ንላዕሊ እውን ትደራረብ እያ፣ ክሳዕ ኢላ 70 ኣው 700 ضዕፍ፣ ካብኡ ንላዕሊ እውን ምናልባሽ እውን ትደራረብ ትኸውን። فهذا من رحمة الله سبحانه وتعالى። ከምኡ እውን ኣላህ ስብሓነሁ ወተዓላ يمحو السيئة بالحسنة። እንተ ደኣ እከይ ተግባር ጌርካ ነርካ፣ ሰናይ እንተ ደኣ ጌርካ እውን ነታ እከይ ትድምሰስ ማለት እዩ፣ እታ ሰናይ እውን ትጸሓፈልካ። فإذا هذا كله ካበይ ርኢናዮ ማለት እዩ? ካብቲ ረሕመቱላህ ስብሓነሁ ወተዓላ። ፈረሕመቱላህ ስብሓነሁ ወተዓላ ብጣዕሚ ሰፊሕ ከም ምዃኑ ኣብዚ ኣያ እዚ፣ ከምኡ እውን ኣብቲ ዝጠቐስናዮ ነጥብታት ንሪኦ ማለት እዩ። ከምኡ እውን ነቢይ ሰለላሁ ዐለይሂ ወሰለም ንኣስሓቡ፣ ነቶም ብጾቱ፣ ንዓና እውን ካብ ዝገደፈልና ቃላት፣ ካብቲ ዝገደፈልና ዕልሚ፣ يقول عن أبي هريرة رضي الله عنه قال: قال النبي صلى الله عليه وسلم: إن الله لما خلق الخلق كتب كتابا عنده فوق العرش። ጽሒፉ ማለት እዩ። ኣብ ልዕሊ ዓርሺ ንኹሉ ፍጡር ምስ ፈጠረ እንታይ ትብል ጽሕፈት ጽሒፉ? قال: إن رحمتي تغلب غضبي። ርህራሄይ ንምንታይ ይስዕር? ንቁጣዓይ ይስዕር። ማለት ዕብለልነት ናይ ምንታይ እዩ ዘሎ? ናይ ረሕመቱላህ፣ ናይ ርህራሄ ኣላህ ስብሓነሁ ወተዓላ። ነቲ ቁጣዓ ናተይ ዝዕብልሎ እንተ ደኣ ኣሎ ኮይኑ እንታይ እዩ? እቲ ናተይ ራሕማ እብል ኣሎ ማለት እዩ ኣላህ ስብሓነሁ ወተዓላ። إن رحمتي تغلب غضبي። ስለዚ ተሳዒራ ማለት እዩ በታ ቁጣዓ ናይ ኣላህ ስብሓነሁ ወተዓላ፣ በታ ረሕመቱላህ ስብሓነሁ ወተዓላ ተሳዒራ ማለት እዩ። ስለዚ እሳ ጸብለልትነት ኣለዋ ማለት እዩ። ስለዚ ኣላህ ስብሓነሁ ወተዓላ ራሕመቱ ቀዳምነት ከም ዘለዎ፣ እቲ ርህራሀ ናቱ እውን ቀዳምነት ከም ዘለዎ ኣላህ ስብሓነሁ ወተዓላ ኣብሪሁልና ማለት እዩ። ኣብ ካልእ ሓዲስ እውን ከምቲ ነቢይ ሰለላሁ ዐለይሂ ወሰለም ዝበልዎ፣ جعل الله الرحمة 100 جزء። ኣላህ ስብሓነሁ ወተዓላ ነታ ርህራሄ፣ ነታ ራሕማ 100 ክፋል ገይሩ እዩ ኸሊቕዋ። فأمسك عنده 99 وأنزل في الأرض جزءا واحدا فمن ذلك تتراحم الخلائق حتى ترفع الدابة حافرها من ولدها خشية أن تصيبه። ነቢ ሰለላሁ ዐለይሂ ወሰለም ይብል፣ ኣላህ ስብሓነሁ ወተዓላ እታ ራሕማ ኣብ 90 ክፋል ገይርዋ፣ ኣብ 100 ክፋል ገይርዋ፣ እተን 99 ንዕኡ ኣትሪፍወን። እታ ሓንቲ ክፋል ግን ንመን ሂብዋ? ንመሬት ኣውሪድዋ። ትወርድ ከላ ንደቂ ሰብ ጥራይ ኣይኮነትን ወሪዳ፣ እንታይ ደኣ ንኹሉ ፍጡር ወሪዳ፣ ንመሬት ወሪዳ ማለት እዩ። فمن ذلك تتراحم الخلائق፣ ኩሉ ፍጡር ብኣይ ድማ ነንሕድሕዱ ዝረሓሕም፣ ነንሕድሕዱ ዝረሃራህ። حتى ترفع الدابة ማለት ወላ እውን እንስሳ፣ ከብቲ ኮይኑ፣ ላም ኮይኑ፣ ከብቲ ኮይኑ፣ ጤለ በጊዕ ኮይኑ፣ ኣፍራስ ኮይኑ፣ ንውላዳ ንኸይትጎድእ እግራ ከተልዕል እንከላ፣ እዚ ንገዛእ ርእሱ ካብቲ ኣላህ ስብሓነሁ ወተዓላ ዘውረዶ ራሕማ እዩ። ስለዚ ወዲ ሰብ ንውላዱ ክርሕም እንከሎ፣ ነዲኡ፣ ነቡኡ፣ ንዝኾነ ይኹን ሰብ፣ ንእንስሳ፣ ንኹሉ ክርህርሃሉ እንከሎ፣ ካበይ ዝርህርሃሉ ዘሎ? ካብቲ ሓንቲ ኣላህ ስብሓነሁ ወተዓላ ዘውረዳ ርህራሄ ካብኣ ይርህርሃሉ ማለት እዩ። ስለዚ እቲ ረሕመቱላህ ስብሓነሁ ወተዓላ ሰፊሕ እዩ። እሞ እንተ ደኣ እዚ ኩሉ ኣብ ኣዱንያ ዘሎ ራሕማ፣ ከምቲ ነቢ ሰለላሁ ዐለይሂ ወሰለም ዝጠቐሶ እንተ ደኣ ክንርኢ ኮይንና፣ ናይ መን ጠቒሱልና ነይሩ? ናይታ ሰበይቲ ንሳን ወዳን ኣብ ተማሪኾም ምስ ተኣሰሩ፣ ነዚ ወዳ እዚ ጠፊእዋ ክትደሊ እንከላ፣ ንዕኡ ምስ ረኸበት፣ ኣምጽእ ኣቢላ፣ ሕቑፍ ኣቢላ ኣጥቢዋቶ። ፈነቢ ሰለላሁ ዐለይሂ ወሰለም ነቶም ኣስሓብ ነቢ፣ ነቶም ብጾቶም ጸዊዖም፣ "እዛ ሰበይቲ እዛ ዝገበረታ ርኢኹማ ዶ?" ኢሎሞም። "እወ ርኢናያ።" "እሞ እዛ ሰብ እዚኣስ ነዚ ወዳ፣ ነዚ ዝሓቆፈቶ ወዳ፣ ነዚ ትደልዮ ዝነበረት ወዳ ኣምጽእ ኣቢላ እናረኣየት ከላ ኣብ ሓዊ ዶ ትጠብሶ መስለኩም?" ኢሎም ነቢ ሰለላሁ ዐለይሂ ወሰለም ሓቲቶም። "ያ ረሱላላህ፣ እዛ ሰብ እዚኣ ጠፊእዋ ክሳዕ ክንዲ ትጽለል ነይራስ ከመይ ገይራ እናረኣየት እናሰምዐት ኣብ ሓዊ ትጠብስ ነዚ ወዳ? እዚ ኩሉ ራሕማ ደኣ ኣበይ ከይዱ? እዚ ኩሉ ሸፈቃ?" ኢሎም ይምልሱ። ፈነቢ ሰለላሁ ዐለይሂ ወሰለም ኣላህ ስብሓነሁ ወተዓላ ካብዛ ሰበይቲ እዚኣ ብዝያዳ ንወዳ ዝረሓመቶ፣ ካብኡ ብዝያዳ ንባሮቱ ይርሕም ንዋረቱ ይርህርህ ኢሉ እነቢ ሰለላሁ ዐለይሂ ወሰለም። እቲ ጉዳይ ናይ ረሕመቱላህ ስብሓነሁ ወተዓላ እውን ብግብሪ እነቢ ሰለላሁ ዐለይሂ ወሰለም ብግብሪ የርእዮም ነይሩ ማለት እዩ። ካብቲ ቃላቱ እውን እንተ ደኣ ክነምጽእ ኮይና ብዙሕ ቃላታት ኣሎ ካብ ብዙሕ ኣሓዲት ናይ ነቢ ሰለላሁ ዐለይሂ ወሰለም ብዛዕባ እዚ ጉዳይ እዚ ዝጠቅስ። ፈየቁሉ ነቢ ሰለላሁ ዐለይሂ ወሰለም ላ ቱንዘዑ ረሕመቱ ኢላ ሚን ሸቂይ። ቁርሱስ ሰብ እዩ ደኣ እምበር ራሕማ ዘይብሉ፣ ጥዑይ ሰብ እንተ ደኣ ኮይኑ ግን ኩሉ ግዜ ራሕማ ኣለዎ እዩ ዝብል። ፈራሕማ ዘይብሉ ሰብ ሸቂ ማለት እዩ፣ እንታይ ቁርሱስ ማለት እዩ። ወነቢ ሰለላሁ ዐለይሂ ወሰለም ኣብ ካልእ ሓዲስ እውን እንታይ ይብሉ? ኣራሒሙነ የርሓሙሁም ላህ። እቶም ራሕማ ዘለዎም ሰባት፣ እቶም ርህራሄ ዘለዎም ሰባት እውን ኣላህ ስብሓነሁ ወተዓላ ክርሕሞም እዩ። ኢርሓሙ መን ፊል ኣርዲ የርሓሙኩም መን ፊ ሰማእ። ወቃል መን ላ የርሓም ላ ዩርሓም። ራሕማ ዘይብሉ ሰብ ኣላህ ስብሓነሁ ወተዓላ ኣይርሕሞን እዩ። እዚኣ ኣብ ቅሰ ናይ መን? ናይ ኣቅራዕ ብን ሓብስ። ሓደ ግዜ ናብ ነቢ ሰለላሁ ዐለይሂ ወሰለም መፅዩ። እነቢ ሰለላሁ ዐለይሂ ወሰለም ኣልሓሰን ብን ዓሊ ወዲ ዓሊ መፅዩ። ምስ መፀ እነቢ ሰለላሁ ዐለይሂ ወሰለም ነዚ ቆልዓ፣ ነዚ ህፃን ስዒሞሞ ማለት እዩ። ፈኣልኣቅራዕ ብን ሓብስ እንታይ ይብሎ ነቢ ሰለላሁ ዐለይሂ ወሰለም? ያ ረሱላላህ ብሎ፣ ኣነ 10 ቆልዑት ኣለዉኒ፣ ፈፂመ ንሓዲኦም ስዒመ ኣይፈልጥን እየ። እሞ ከምዚ ተግባር ትገብር ኢሉ ተገሪሙ ማለት እዩ። ሊኣኖ ኣልኣቅራዕ ብን ሓብስ ካብቶም ዓበይቲ ዓዲ፣ ካብቶም ኣስያድ እዩ ዝቁፀር ነይሩ። ከምዚ ዝኣመሰለ ተግባርሲ ተግባር ናይ ኣንስቲ ደኣ እምበር ናይ ሱቕ ኢሎም ኣብ ልቦም ራሕማ ዘለዎ ሰብ ማለት እዩ። ኩሉ ግዜ ጓል ኣንስተይቲ ራሕማ ስለ ዘለዋ ተግባር ናይ ሰበይቲ ገይሮም ቆፅርዎ ነይሮም ማለት እዩ። ፈነቢ ሰለላሁ ዐለይሂ ወሰለም ከምዚ ኢሉ ምስ መለሰሉ፣ ፈነቢ ሰለላሁ ዐለይሂ ወሰለም እንታይ ኢልዎ? መን ላ የርሓም ላ ዩርሓም። ራሕማ ዘይብሉ ሰብ ኣይረሓምን እዩ። ፈእዚ እንታይ እዩ ዘርእየና ዘሎ? እቲ ራሕማ ናይ ደቂ ሰብ ነንሕድሕድካ ክትረሓሓም ከም ዘለካ፣ ንህፃን ኮይኑ፣ ንዓቢ ሰብ ኮይኑ፣ ንንእሽተይ ኮይኑ፣ እቲ ራሕማ እውን ኣገዳሲ ከም ምዃኑ፣ እዚ ኩሉ እውን፣ እዚ ኩሉ ራሕማ ትገብሮ ዘለኻ እውን፣ እዚ ኩሉ ርህራሄ ሓንቲ ካብ 100 ራሕማ ናይ ኣላህ ስብሓነሁ ወተዓላ ካብኡ ዝወረደት እታ ሓንቲ ከም ምዃና፣ ንኹላህካ ትኣክል ከም ምዃና በዱንያ ከለኻ እዩ ዝበርሃልና ዘሎ ማለት እዩ። ከምኡ እውን ካብቲ ነቢ ሰለላሁ ዐለይሂ ወሰለም ዝጠቐስዎ ራሕማ ንገዛእ ርእሱ ነቢ ሰለላሁ ዐለይሂ ወሰለም ሓንሳ ብሓንቲ ሰበይቲ ወይ ከዓ ሓደ ሰብኣይ ኢሎም እናኸዱ ከለዉ ንገዛእ ርእሶም ማይ ጸሚኦም ነይሮም። ድሕሪ ነዊሕ ጉዕዞ ማይ ምስ ረኸበ እንታይ ገይሩ? ማይ ሰትዩ። ምስ ወፀ ካብዚ ማይ እዚ እንታይ ረኺቡ? ከልቢ ማይ ጸሚኡ ክልህልህ ምስ ረኸቦ ነዚ ከልቢ እዚ ካብቲ ዝሰተዮ ማይ፣ ካብቲ ዒላ ኣውፂኡ ማይ ምስ ኣስተዮ ኣላህ ስብሓነሁ ወተዓላ ነዚ ሰብ እዚ እንታይ ገይርዎ? ምሒርዎ ማለት እዩ። ስለምንታይ ርሒምዎ? ኣላህ ስብሓነሁ ወተዓላ ስለምንታይ ምሒርዎ ካብቲ ዘንቡ ኩሉ? ምኽንያቱ ራሕማ ስለ ዝገበረ። ስለዚ ራሕማ ክትገብር እንከለኻ ኣላህ ስብሓነሁ ወተዓላ እውን ይረሕመልካ ማለት እዩ። እቲ ናይ ኣላህ ስብሓነሁ ወተዓላ ራሕማ ይዕብልለካ። ስለዚ ኢርሓሙ መን ፊል ኣርድ የርሓሙኩም መን ፊ ሰማእ። ስለዚ እቲ ራሕማ እውን ከምቲ ዝበልናዮ ንውሱናት ሰባት ኣይኮነን፣ ንድኹም ግዴታ ኣይኮነን። እንታይ ደኣ ወላ እውን ክሳዕ ንእንስሳ እውን ክትርሕም ኣለካ ማለት እዩ። ፈየቁል ኣላህ ስብሓነሁ ወተዓላ ከተበ ዓላ ነፍሲሂ ራሕመ ምስ በለ ብድሕሪኡ ለየጅመዓነኩም ኢላ የውሚ ልቅያመቲ ላ ረይበ ፊህ። ለየጅመዓነኩም ኢላ የውሚ ልቅያመቲ ላ ረይበ ፊህ። ኣላም፣ እዛ ላም እዚኣ ላም ልቀሰም ብለዋ ማለት ናይ ማሕላ ላም። ካን ኣላህ ስብሓነሁ ወተዓላ ወላሂ ለየጅመዓነኩም ይምሕል ኣሎ ማለት እዩ። ኣላህ ስብሓነሁ ወተዓላ ደቂ ሰብ ኩሎም ክእክቦም ከም ምዃኑ፣ ኣብ ሓደ ቦታ ክእክቦም ከም ምዃኑ፣ ኢላ የውሚ ልቅያማ ማለት ኣብ የውም ልቅያማ ክእክቦም ከም ምዃኑ ኣላህ ስብሓነሁ ወተዓላ ነዚ ጉዳይ እዚ ብማሕላ የረጋግጾ ኣሎ ማለት እዩ። ኣብ ርእሲኡ እውን ላ ረይበ ፊህ፣ ጥርጠራ ዘይብሉ፣ ሸክ ዘይብሉ፣ ኣላህ ስብሓነሁ ወተዓላ ክእክበኩም ከም ምዃኑ ሸክ የብሉን፣ ጥርጠራ የብሉን። ባሮቱ እውን እቶም ሓቂ፣ እቶም ብኣላህ ስብሓነሁ ወተዓላ ዝኣመኑ እውን ፈጺሞም ኣይጠራጠሩን እዮም። እቶም ዝኸሓዱ ግን፣ እቶም መልእኽቲ ኣንብያ ዘይተቐበሉ ግን፣ እዞም ሰባት እዚኦም ጌና ኣብ ጥርጠራ እዮም ዘለዉ። ስለዚ ኣላህ ስብሓነሁ ወተዓላ መን እዮም እቶም ነዚ ጉዳይ እዚ ዘይጠራጠሩሉ? እቶም ኣመንቲ። እቶም ዝኸሓዱ ግን ነዚ ጉዳይ እዚ ይጠራጠሩሉ እዮም። ስለዚ ኣላህ ስብሓነሁ ወተዓላ እንታይ ኢሉ ጠቕሶም? ኣለዚነ ኸሲሩ ኣንፉሰሁም ፈሁም ላ ዩእሚኑን። እቶም ዝኸሓዱ እሶም እዮም እቶም ዝኸሰሩ፣ እቶም ዘይኣመኑ ነብሶም ዝኸሰሩ እዮም፣ ነብሶም ዝወፅዑ፣ ነብሶም ዝዓመፁ እዮም ኢሉ ኣላህ ስብሓነሁ ወተዓላ ይሕብረና። እዞም ሰባት እዚኦም ኣብ የውም ኣልቅያማ ነብሶም ክኸስሩ፣ ነብሶም ክዕምፁ እዮም። ምኽንያቱ ስለ ዘይኣመኑ። ብምንታይ? ኣላህ ስብሓነሁ ወተዓላ ፅባሕ ንግሆ የውም ኣልቅያማ ከም ዘሎ፣ ክእክበና ከም ምዃኑ፣ እቶም ሰናይ ዝገብሩ ሰናይ ክህቦም ከም ምዃኑ፣ እቶም ሰብ እከይ እከይ ክፈድዮም ከም ምዃኑ፣ ነዚ ጉዳይ እዚ ስለ ዘይኣመኑ ኣላህ ስብሓነሁ ወተዓላ እዞም ሰባት እዚኦም ክሳረኛታት ኢሉ ጠቒስዎም ማለት እዩ። እቲ ክሳራ ናቶም ድማ ኩሉ ፍጹም ክሳራ ማለት እዩ። ኸሲሩ ኣንፉሰሁም፣ ካብ ነብስኻ ንላዕሊ ትኸስሮ ነገር የለን። ስለዚ ኩሉ ነብሶም ክኸስሩ እንከለዉ እዞም ሰባት እዚኦም ጠፊኦም ማለት እዩ። ثم يقول الله سبحانه وتعالى وله ما سكن في الليل والنهار። እነሆ እንደገና እውን ናበይና ዘለና ሕጂ ነቲ ናይ ተውሒድ ጉዳይ ንዑ ዘረጋግጽ ዘሎ ኣላህ ስብሓነሁ ወተዓላ። እታ ቀዳመይቲ ኣያ ቁል ሊመን ማ ፊ ሰማዋት ወልኣርድ፣ ኩሉ እቲ ሰማይን ኣብ ምድርን ዘሎ ከም ሕቶ ገይሩ ኣቕሪቡ፣ ነቢ ሰለላሁ ዐለይሂ ወሰለም ባዕሉ ክምልስ ከም ዘለዎ ኣላህ ስብሓነሁ ወተዓላ ሓቢሩ። እንደገና እውን ኣላህ ስብሓነሁ ወተዓላ ካልእ መርትዖ የቕርብ ኣሎ ማለት እዩ። فيقول الله سبحانه وتعالى وله ما سكن في الليل والنهار። له ما سكن في الليل والنهار ኢሎም ኣይ كل دابة في السماوات والأرض፣ ዝኾነ ዝንቀሳቐስ ነገር ኣብ ሰማይን ኣብ ምድርን ዘሎ ንመን እዩ? ንኣላህ፣ ናይ ኣላህ ስብሓነሁ ወተዓላ እዩ። أو وله ما سكن أي ما استقر ማለት ዘይንቀሳቐስ ነገር፣ ዝግ ዝበለ ነገር ኣብ ሰማይን ምድርን ዘሎ ናቱ እዩ፣ ትሕቲ ምልኩ። ጠብዓን ኢሎም ስለምንታይ ጥራይ እቲ ዘይንቀሳቐስ ዘኪሩ፣ እቲ ዝንቀሳቐስ ከ ኢሎም ዑለማ፣ وله ما سكن ክብል እንከሎ أي وله ما سكن وتحرك፣ ፈቲኣ ነቲኣ ተምጽኣ። ምኽንያቱ በል እቲ ዝግ ዝብል ነገር፣ እቲ ዘይንቀሳቐስ ነገር፣ እቲ ሽሻይ ናቱ ዝያዳ ስለ ዝኾነ ብዝያዳ ንዕኡ ጠቒሱ ይብሉ ዑለማ። وله ما سكن في الليل والنهار፣ ኣብ ለይትን ኣብ መዓልትን ማለት ኣብቲ ሰማይን ኣብ ምድርን ዘሎ ማለት እዩ። እሱ ኩሉ ናይ ኣላህ ስብሓነሁ ወተዓላ ከም ምዃኑ፣ ኣላህ ስብሓነሁ ወተዓላ ከም ዝኸለቆ፣ ኣላህ ስብሓነሁ ወተዓላ ድላዩ ክገብሮ ከም ዝኽእል፣ ኣብ ትሕቲኡ ከም ምዃኑ፣ ብዘይካ ኣላህ ስብሓነሁ ወተዓላ ከም ድላዩ ላዕልን ታሕትን ክለዋውጦ ዝኽእል ከም ዘየሎ ኣላህ ስብሓነሁ ወተዓላ ይሕብር ኣሎ ማለት እዩ። ኣብ ርእሲኡ وهو السميع العليم ማለት ኣላህ ስብሓነሁ ወተዓላ ንኹሉ ነዚ ፍጡር እዚ እውን ኣላህ ስብሓነሁ ወተዓላ ቃላታቱ ይሰምዕ፣ ቃላት ባሮቱ ይሰምዕ፣ እቲ ትገብርዎ ዘለዉ ተግባር እውን ይፈልጦ። السميع العليم፣ እቲ ዝንቀሳቐስዎ ዘለዉ እውን ይፈልጦ እዩ። እቲ ኣብ ልቦም ዘሎ እውን ኣላህ ስብሓነሁ ወተዓላ ይፈልጦ እዩ። እቶም ተሓቢኦሞ ዘለዉ ይኹን እቲ ዘግሃድዎ ነገር ኣላህ ስብሓነሁ ወተዓላ ይፈልጦ እዩ። فالله سميع لأقوال عباده፣ ነቲ ቃላት ባሮቱ ይሰምዖ እዩ። ተግባራቶም እውን ኣላህ ስብሓነሁ ወተዓላ ይፈልጦ እዩ። فالله عليم بكل شيء፣ ኩሉ ነገር ኣላህ ስብሓነሁ ወተዓላ ኩሉ ዝኸውን ነገር ኣብ ኣዱንያ ይፈልጦ እዩ። عالم بما كان وعالم بما سيكون وعالم بما لم يكن ويعلم الله سبحانه وتعالى إن كان كيف سيكون። ኣላህ ስብሓነሁ ወተዓላ እቲ ዝሓለፈን እቲ ዝተገብረን ይፈልጦ፣ እቲ ዝነበረ፣ እቲ ብድሕሪ ሕጂ ዝመጽእ መጻኢ እውን ኣላህ ስብሓነሁ ወተዓላ ይፈልጦ እዩ። እቲ ዘይተገብረ ነገር እውን እንተ ደኣ ተገይሩ ከመይ ከም ዝኸውን ብድሕሪ ሕጂ እውን ኣላህ ስብሓነሁ ወተዓላ ከመይ ከም ዝኸውን ነይሩ፣ እቲ ዘይተገብረ ነገር እውን ኣላህ ስብሓነሁ ወተዓላ ይፈልጦ እዩ። ስለዚ ካብ ኣላህ ስብሓነሁ ወተዓላ ፈጺሙ ዝሕባእ የለን። እዚ ካብ ኮነ ኸኣ እቲ ኣምልኾት ንመን ክወሃብ ኣለዎ? ንኣላህ ስብሓነሁ ወተዓላ። فالله سبحانه وتعالى ነዛ ነጥቢ እዚኣ ንኸረጋግጽ እዩ እዚ ኩሉ ቃል ዝብሎ ዘሎ። فالله سبحانه وتعالى እቲ ኣብ ሰማይን ኣብ ምድርን ዘሎ፣ እቲ ለይትን መዓልትን ዝንቀሳቐስን ዘይንቀሳቐስን ኩሉ ኣብ ኣዱንያ ዘሎ ናቱ እዩ፣ ትሕቲ ሙልኩ እዩ፣ ድላዩ ዝገብሮ ኣላህ ስብሓነሁ ወተዓላ እዩ ኢሉ ምስ ጠቐሰ፣ እተን ዓበይቲ ኣስማት እውን ሰሚዕን ፈላጥን ከም ምዃኑ፣ ፈሊጣ ከም ምዃኑ እውን ምስ ጠቐሰ፣ ድሕሪኡ ንነቢና ሙሓመድ ሰለላሁ ዐለይሂ ወሰለም ሓበሬታ የመሓላልፈሉ። قل يا محمد፣ ቁል ከምዚ በል ኢኻ፣ أغير الله أتخذ وليا فاطر السماوات والأرض وهو يطعم ولا يطعم። ቁል ኣያ ሙሓመድ፣ ከምዚ በሎም ኢኻ፣ أغير الله أتخذ وليا፣ ብጀካ ኣላህ ስብሓነሁ ወተዓላ ካልእ ወልይ፣ ካልእ ደጋፊ፣ ካልእ ሓጋዚ፣ ካልእ ኣምልኾ ዝህቦ ብጀካ ኣላህ ስብሓነሁ ወተዓላ ንዕኡ ዶ ክገብር ትደልዩኒ ኣለኹም? ካልእ ኣምልኾት ዝወሃብ ኣሎ ዶ እዩ ንዕኡ ኣምልኾት ክህብ? فاطر السماوات والأرض፣ እቲ ኣነ ክገድፎ ትጠልቡኒ ዘለኹም፣ እሱ እኮ እዩ እቲ ሰማይን ምድርን ዝፈጠረ፣ ሰማይን ምድርን ዝኸለቐ። እሞ ከመይ ገይረ ነዚ ጎይታ እዚ፣ ነዚ ኣላህ እዚ ክገድፎ? ኣነ ፈጺመ ክገድፎ የብለይን። قل أغير الله أتخذ وليا فاطر السماوات والأرض። ማለት እቲ ከግድፎ ዘይክእለኒ እንታይ እዩ? ምኽንያቱ ንሱ ፈጣሪ ሰማይን ምድርን ስለ ዝኾነ፣ እሱ ካብ ኮነ ነዛ ሰማይን ምድርን ዝፈጠረ ዝኸለቀ፣ ግዴታ እቲ ኣምልኾት ንመን ክወሃብ ኣለዎ? ነቲ ሰማይን ምድርን ዝኸለቀ ደኣ እምበር፣ እቲ ክእለት ዘይብሉ ንኽኸልቕ ስለምንታይ ንዕኡ ይወሃብ? ከምቲ ኣብ ካልእ ኣያ ኣላህ ስብሓነሁ ወተዓላ ዝበሎ፣ قل أفغير الله تأمروني أعبد أيها الجاهلون። ንኻልእ ክምልኽ ትጠልቡ ካባይ ወይ ከዓ ትእዝዙኒ፣ ነቲ ኣላህ ስብሓነሁ ወተዓላ ነቲ ፈጣሪ ገዲፈ፣ እዝስ ሓቂ ዘይብሉ ሕቶ እዩ ኢሉ ኣላህ ስብሓነሁ ወተዓላ ነዚ ጉዳይ እዚ ተቐባልነት ከም ዘይብሉ ይሕብረና ኣሎ ማለት እዩ። ኣብ ርእሲኡ እውን እቲ ኣምልኾት ዝህቦ ዘለኹ ንሱ በዓል ሽሻይ፣ ወሃብ ሽሻይ ደኣ እምበር ካብ ባሮቱ፣ ካብ ፍጡራቱ ምንም ዘይጽበ እዩ። መን እዩ? وهو يطعم ولا يطعم። ኣይ ኣላህ ስብሓነሁ ወተዓላ يطعم ማለት ይረዝቕ፣ ይህብ፣ ሽሻይ ይህብ። ولا يطعم፣ ካብ ባሮቱ ግን ዝጠልቦ የለን፣ ካብኦም ዝሓቶ ሽሻይ እውን የለን። ስለዚ ኣላህ ስብሓነሁ ወተዓላ እውን ወላ እቲ ሽሻይ ክበካ ከሎ ካባኻ ዝደልዮ ነገር መሸጣ ኣይኮነን። እሱ ሪዝቂ ክበካ፣ እሱ ሽሻይ ክበካ፣ እስኻ ካልእ ክትቦ። እቲ ናትካ ኣምልኾት እውን ኣድልይዎ ኣይኮነን። ንኣብነት እስኻ እንተ ደኣ ኣቢኻ ንኣላህ ስብሓነሁ ወተዓላ ኣየምልኾን እየ ኣይግዝኦን እየ እንተ ደኣ ኢልካ፣ ንኣላህ ስብሓነሁ ወተዓላ ነኪኻሉ ማለት ድዩ? ፈጺምካ ኣይነከኻሉን። ነብስኻ ኢኻ ትጎድእ ዘለኻ፣ ንኣላህ ስብሓነሁ ወተዓላ እውን ፈጺምካ ኣይጎዳእካዮን። ካብቲ ኣምልኾት ኣላህ ስብሓነሁ ወተዓላ ዝጎድል የለን። ገዚእካዮ ኣይተገዚእካዮ ንዕኡ ትውስኸሉን ትንክየሉን የብልካን። እንታይ ደኣ ነብስኻ ኢኻ ትጠቅም። وهو يطعم ولا يطعم። ከምቲ ካልእ ኣያ ዝበሎ ኣላህ ስብሓን፣ وما خلقت الجن والإنس إلا ليعبدون ما أريد منهم من رزق وما أريد أن يطعمون። فالله ስብሓነሁ ወተዓላ ካባኻ ዝጠልቦ ሽሻይ የለን፣ ካባኻ ዝጠልቦ ዝብላዕ ነገር ዝስተ ነገር የለን። እንታይ ደኣ ንስኻ ኢኻ ካብኡ ትደሊ። ስለዚ እቲ ኣላህ ስብሓነሁ ወተዓላ ስለምንታይ ኸሊቑካ? ንዕኡ ንኽትግዛእ ኢኻ። ኣብ ካልእ እዛ ኣያ እዚኣ وهو يطعم ولا يطعم وقرئت፣ ካልእ ቅራኣ ኣለዋ፣ وهو يطعم ولا يطعم። እንታይ ፍልልይ ኣለዋ? ጠይብ፣ وهو يطعم፣ እዛ ኣያ እዚኣ وهو يطعم ولا يطعم። እዚኣ ቅራኣ ታንያ وهو يطعم ولا يطعم። ኣይ ናም፣ ولا يطعم ንሱ ኣይበልዕን ማለት እዩ። ንገዛእ ርእሱ ኣድልይዎ ብልዒ ኣይበልዕን፣ أي لا يأكل بمعنى። ኢዘን ክልተ ቅራኣ ኣለዋ ማለት እዩ። وهو لا يطعم ولا يطعم። ንኸተብልዖ ኣይጽበ፣ ንሱ እውን ባዕሉ እውን ኣይበልዕን እዩ ማለት እዩ። ስለዚ ኣላህ ስብሓነሁ ወተዓላ እሱ እዩ እቲ በዓል ሽሻይ፣ ሽሻይ ዝህብ፣ ወሃብ ሽሻይ ክተመስግኖ ዘለካ፣ እቲ ናቱ ርዝቂ እውን ከተመስግኖ እንተ ደኣ ኮይንካ፣ ብምንታይ ኢኻ ተመስግኖ? ብመልሓስካ ተመስግኖ፣ ብግብርኻ ተመስግኖ፣ ንዕኡ ተምልኽ። እዚ ኩሉ ምስጋና እዚ ጥራይ እዩ ካባኻ ዝድለ ደኣ እምበር፣ ካልእ ኣላህ ስብሓነሁ ወተዓላ ካባኻ ዝጽበዮ የለን። دعا رجل من الأنصار من أهل قباء النبي صلى الله عليه وسلم على طعام. أبو هريرة يقول: فانطلقنا معه، فلما طعم النبي صلى الله عليه وسلم وغسل يديه قال: الحمد لله الذي يطعم ولا يطعم، ومن علينا فهدانا وأطعمنا وسقانا من الشراب وكسانا من العري، وكل بلاء حسن أبلانا، الحمد لله غير مودع ربي ولا مكافى ولا مكفور ولا مستغنى عنه، الحمد لله الذي أطعمنا من الطعام وسقانا من الشراب وكسانا من العري وهدانا من الضلال وبصرنا من العمى وفضلنا على كثير ممن خلق تفضيلا، الحمد لله رب العالمين። ከምዚ ገይሩ ነቢ ሰለላሁ ዐለይሂ ወሰለም ዱዓ ገይሩ ይብል። ፈኣላህ ስብሓነሁ ወተዓላ ክተመስግኖ ከለኻ ከምዚ ነቢ ሰለላሁ ዐለይሂ ወሰለም ዝበሎ ብሊሳን ልመቃል ማለት ብመልሓስካ ክተመስግኖ ኣድላዪ እዩ። እቲ ዓቢ ምስጋና ግን እቲ ናይ ብሓቂ ምስጋናን ኣበይ ይረአ ማለት እዩ? ኣብቲ ኣምልኾትካ፣ ኣብቲ ባርነትካ፣ ኣብቲ ንኣላህ ስብሓነሁ ወተዓላ ክተምልኽ እንከለኻ ብሓቂ ንሱ ጎይታኻን ንሱ ኣምልኾት ክወሃብን ዝግብኦ ከም ምዃኑ ኣሚንካ ብግብሪ እውን ንኣላህ ስብሓነሁ ወተዓላ ከተምልኽ እንከለኻ እዚ እዩ እቲ ዝዓበየ ምስጋና። ስለዚ እቲ ቃላዊ ምስጋና ኣድላዪ እዩ። ኣብ ርእሲኡ ግን እቲ ዝዓበየ ምስጋና ኸዓ እንታይ እዩ? ንኣላህ ስብሓነሁ ወተዓላ ከተምልኽ እንከለኻ እዩ። قل أغير الله أتخذ وليا فاطر السماوات والأرض وهو يطعم ولا يطعم قل إني أمرت أن أكون أول من أسلم። እንደገና እውን ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ንገዛእ ርእሶም ነቢ ሰለላሁ ዐለይሂ ወሰለም ካብዛ ኡማ እዚኣ መጀመርያ መገዲ ሓቂ ዝሓዘ መገዲ እስልምና ንኣላህ ስብሓነሁ ወተዓላ ኢዱ ዝሃበ ዘስተስለመ ንክኸውን ከም ተኣዘዘ እውን ይሕብር ኣሎ ማለት እዩ። ስለዚ ነቢ ሰለላሁ ዐለይሂ ወሰለም እቲ እስላም ብኢደ ወነነኦም ባዕሎም ዝመሃዝዎ ኣይኮነን፣ እንታይ ደኣ ተኣዚዞም እዮም ዝገብርዎ ዘለዉ ማለት እዩ። እዚ ምእዘዛ እውን ኣብ ግብሪ ንኸውዕልዎ ኣላህ ስብሓነሁ ወተዓላ ወፊቕዎም። ስለዚ أول من أسلم ኣብዛ ኡማ እዚኣ መጀመርያ መገዲ ሓቂ ዝሓዙ ንኣላህ ስብሓነሁ ወተዓላ ኢዶም ዝሃቡ ንኣላህ ስብሓነሁ ወተዓላ ዘስተስለሙ ኮይኖም ተረኺቦም ማለት እዩ። ፈላህ ስብሓነሁ ወተዓላ ንዕኦም በዚ ኣዚዝዎም ካብ ሓደ ወይ ከዓ እቶም ቀዳማይ እስልምና ዝሓዙ ክኾኑ፣ በቲ ሓደ ሸነኽ ከዓ ولا تكونن من المشركين፣ ነቲ ናይ ሽርክ ጉዳይ ክነፅጉ ከም ዘለዎም። ከምቲ ኣብ ዝሓለፈ ሰሙን ዝነበረ ሕቶ፣ ሓደ ሰብሲ እንተ ደኣ እስልምና እናፈለጠ እንከሎ፣ ኣብ እስልምና እንከሎ ግን እቶም ካልኦት ኣብ ካልእ ሃይማኖት ዘለዉስ እዞም ሰባት እዚኦም እውን ዲን ከም ዘለዎም፣ ፅባሕ ንግሆ እውን እቲ ሰናይ ዝገብርዎ ዘለዉ ኣላህ ስብሓነሁ ወተዓላ ሰናይ ክጃዝዮም ከም ምዃኑ ወይ ከዓ ካልእ ዲን ቅኑዕ ዲን ከም ዘለ እንተ ደኣ ዝኣምን ኮይኑስ ከመይ እዩ ሰብ ዝብል ነይሩ ማለት ትሕቶ። ስለዚ እንተ ደኣ ከምቲ ኣላህ ስብሓነሁ ወተዓላ ዝበለናን ዝኣዘዘናን ቀጥ ኢልና ክንከይድ እንተ ደኣ ኮይንና፣ እታ ጉዳይ ካብቶም ከሓድትን ካብቶም ሙሽሪኪንን ርሒቕካ ንዕኡ እውን ነፂግካ ኣይናይ መንገዲ ኢኻ ትሕዝ? ነቲ መገዲ ሓቂ ጥራይ ሒዝካ ትኸይድ ማለት እዩ። ኣላህ ስብሓነሁ ወተዓላ ኣብ ሱረት ኣልበቀራ እንታይ ይብል? قد تبين الرشد من الغي أيوه، فمن يكفر بالطاغوت ويؤمن بالله። ክልተ ኣለካ ማለት እዩ። ግዴታ ካሕዳን እምነትን ሒዝካ ክትከይድ ኣለካ ማለት እዩ። تكفر بالطاغوت፣ እንተ ደኣ ዘይከፈርካ፣ እንተ ደኣ ዘይከሓድካ ብጣጉት፣ والطاغوت إيش هو؟ كل ما سوى الله، يعني ما هو الباطل، كل ما سوى الله فهو طاغوت، أو كل ما عبد من دون الله فهو طاغوت. إذن ብሽርክ ብክሕደት እንተ ደኣ ዘይትኽሕድ ኮይንካ እታ ኢማን ጎደሎ ኣላ ማለት እዩ። ስለዚ እታ ኢማን ክልተ ጨንፈር ኣለዋ፣ በቲ ክሕደት ኣለዋ፣ በቲ ኢማን ኣለዋ። فمن يكفر بالطاغوت ويؤمن بالله فقد استمسك بالعروة الوثقى። እቲ ናይ ብሓቂ እታ መንገዲ ሓቂ ሒዙ ዘሎ፣ እታ ቀጥ ዝበለት መንገዲ፣ እታ ተራር ገመድ ሒዙ ዘሎ፣ ዘይትበተኽ ገመድ ኣየና እዩ? እቲ ነቲኣ ክሒዱ በቲኣ ዝኣመነ። ስለዚ ኣላህ ስብሓነሁ ወተዓላ ነቢና መሓመድ ኣብዚ እውን ብምንታይ ኣዚዞሞም? ሓደ ቀዳማይ ኣስላማይ ንክኸውን ካብቶም ሽርክ፣ ولا تكونن من المشركين። السعدي ይብል لا تكونن من المشركين። الشيخ السعدي رحمه الله لا في اعتقادهم ولا في مجالستهم ولا في الاجتماع بهم. لا تكونن من المشركين لا عقيدة ولا اجتماعا ولا مجالسة። ምስኦም ኮፍ ኣይትበል፣ ምስኦም ኣይትራኸብ፣ እቲ እሶም ዝኣምኑሉ እውን ክትኣምኑ የብልካን። إذن لا بد من البراء حتى يتحقق الولاء። እቲ በራእ ክህሉ ኣለዎ። ክልቲኡ ክልተ ገጽማ፣ الولاء والبراء وجهان لعملة واحدة ማለት ክልተ ገጽ ንሓንቲ ገንዘብ ወይ ከዓ ንሓንቲ ሃለላ ወይ ከዓ ነዛ ዑምላ ማለት ክልተ ገጽ፣ ብሓደ ገጻ እንተ ደኣ ጻዕዳ ኮይና በቲ ሓደ ገጻ እንተ ጽሑፍ ኣለዋ ተቐበላ ኣሎ ሰብ፣ ወላ በቲ 500 ተጻሒፍዋ ኣሎ በቲ ሓደ ወገን ጻዕዳ እንተ ደኣ መጽያ፣ ሃል ገንዘብ ትቑጸር እዚኣ? ኣይትቑጸርን እያ። إذن ክልቲኤን ብሓንሳእ ክኸዳ ኣለወን ማለት እዩ። ስለዚ ኣላህ ስብሓነሁ ወተዓላ ነቢና መሓመድ መገዲ ሓቂ መገዲ እስልምና ክእዝዞ እንከሎ ካብቲ ሽርክ እውን ፈጺሙ ካብ ኩሉ ክርሕቕ ከም ዘለዎ ይሕብር ማለት እዩ። ثم يقول الله سبحانه وتعالى قل፣ እንደገና እውን ነቢና መሓመድ ሰለላሁ ዐለይሂ ወሰለም ይእዝዞም ኣሎ ማለት እዩ። قل أي يا محمد إني أخاف إن عصيت ربي عذاب يوم عظيم። قل إني أخاف፣ ነቢ ሰለላሁ ዐለይሂ ወሰለም ንገዛእ ርእሶም ይፈርሁ ኣለዉ ማለት እዩ። ካብ ምንታይ ይፈርሁ? ካብ ኣላህ ስብሓነሁ ወተዓላ። فإذن ነቢ ሰለላሁ ዐለይሂ ወሰለም ንገዛእ ርእሶም ንኣላህ ስብሓነሁ ወተዓላ ይፈርህዎ። እንተ ደኣ ተጋግዮም እውን ኣላህ ስብሓነሁ ወተዓላ ክቐጽዖም ከም ምዃኑ። قل إني أخاف إن عصيت ማለት إن أشركت፣ እንተ ደኣ ኣነ ብኣላህ ስብሓነሁ ወተዓላ ካልእ ሽርካ ገይረ፣ እዚ ጉዳይ እዚ የፍርሃኒ እዩ። ስለዚ فأحق من يخاف النبي صلى الله عليه وسلم፣ እሱ أول الخائفين እዩ። ስለዚ ንሕና እውን ብዝያዳ ካብኦም ክንፈርህ ኣለና ማለት እዩ። ካብ ማዕስያ፣ ካብ ሽርክ፣ ካብ ሕማቕ ነገር እንተ ደኣ ወዲቕና፣ ምኽንያቱ ኣላህ ስብሓነሁ ወተዓላ ክቐጽዓና ስለ ዝኾነ፣ ፈነቢ ሰለላሁ ዐለይሂ ወሰለም ንገዛእ ርእሶም ካብዚ ጉዳይ እዚ ይፈርሁ ከም ዝነበሩ። ምኽንያቱ እንተ ደኣ ሓደ ሰብ ብዝያዳ ሽርክ እንተ ደኣ ገይሩ፣ ኣላህ ስብሓነሁ ወተዓላ ከም ዘይغፍረሉ ስለ ዝፈልጡ። ስለዚ ኣብዛ ኣያ እዚኣ፣ ኣብዘን ኣያታት ዝሓለፋ ኩሉ ብዛዕባ እንታይ ዝራብ ነይሩ? ብዛዕባ ናይ ተውሒድ፣ ብዛዕባ ናይ ሽርክ ስለ ዝኾነ፣ ነቢ ሰለላሁ ዐለይሂ ወሰለም፣ "قل إني أخاف إن عصيت ربي عذاب يوم عظيم." ኣነ እንተ ደኣ ኣሽሪከ፣ እንተ ደኣ ንዓኹም ስዒበኩም፣ እንተ ደኣ እቲ ትብሉኒ ዘለኹም ቃል፣ ያ ሙሽሪኪን፣ ሕራይ ኢለ እንተ ደኣ ተቐቢለኩም፣ ኣነ ንገዛእ ርእሰይ ይፈርህ እየ። ኣነ ብልጸት እውን የብለይን ካባኹም። እንተ ደኣ እቲ ሒዝኩሞ ዘለኹም መንገዲ ልክዕ ምሳኹም ሕራይ ኢለ እንተ ደኣ ከይደ እውን፣ ኣነ ንገዛእ ርእሰይ ነብሰይ ፈርሃ እየ፣ ፈርሃላ እየ። ስለዚ ኣላህ ስብሓነሁ ወተዓላ እንተ ደኣ ኣሽሪከ፣ እንተ ደኣ ተጋግየ እውን፣ ኣላህ ስብሓነሁ ወተዓላ ክቐጽዓኒ እዩ። ፈነቢ ሰለላሁ ዐለይሂ ወሰለም ንገዛእ ርእሶም ይፈርሁ ነይሮም ማለት እዩ ካብ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ንሱ ጎይታናን ጎይታኦምን ስለ ዝኾነ፣ ንሶም እውን ካብ ካልእ ሰብ ዝያዳ ከም ዘይብሎም፣ እንተ ደኣ ተጋግዮም ወዲ ሰብ ከም ምዃኖም፣ ኣላህ ስብሓነሁ ወተዓላ ናይ ኣምልኾት ጉዳይ ኣብ ኢዶም ፈጺሙ ሓንቲ ከም ዘየለ፣ እንታይ ደኣ ሰብ ከም ምዃኖም፣ ኣላህ ስብሓነሁ ወተዓላ ከም ዝኸለቆም፣ ኣላህ ስብሓነሁ ወተዓላ እንተ ደኣ ደልዩ ክቐጽዖም ከም ዝኽእል፣ ኣላህ ስብሓነሁ ወተዓላ እንተ ደኣ ተጋግዮም፣ ኣብ ኣዱንያ ኮይኑ ኣብ ኣኼራ ኮይኑ ክቐጽዖም ከም ዝኽእል ነዚ ጉዳይ እዚ ሓቢሮምና ማለት እዩ። ስለዚ እቲ ክንፈልጦ ዘለና፣ ነቢ ሰለላሁ ዐለይሂ ወሰለም ክሳዕ ክንድዚ እፈርሁ እንተ ደኣ ነይሮም፣ ንሕና ኸ ክሳዕ ክንደይ ክንፈርህ ኣለና? ነቢ ሰለላሁ ዐለይሂ ወሰለም ኣላህ ስብሓነሁ ወተዓላ እቲ መገዲ ኼር፣ እቲ መገዲ ሓቂ ኣብሪህሎም፣ ወሓይ ኣውሪዱሎም፣ እዚ ኩሉ ሂብዎም እንከሎ፣ እዚ ኩሉ ሽሻይ ንገዛእ ርእሶም ካብ ኣላህ ስብሓነሁ ወተዓላ ይፈርሁ ነይሮም ማለት እዩ። ከይጋገዩ፣ ኣብ ጌጋ ንኸይወድቁ፣ ዕቤት ናይ ኣላህ ስብሓነሁ ወተዓላ ስለ ዝፈልጡ፣ ክብሪ ናይ ኣላህ ስብሓነሁ ወተዓላ ስለ ዝፈልጡ። ስለዚ ብዝያዳ ንሕና ካብኦም ክንፈርህን ካብኦም ብዝያዳ ካብ ኣላህ ስብሓነሁ ወተዓላ፣ ካብ ቁጥዓ ኣላህ ስብሓነሁ ወተዓላ፣ ካብ መቕጻዕቲ ኣላህ ስብሓነሁ ወተዓላ ከየጓንፈና ክንጥንቀቕን ኣድላይ ይኸውን ማለት እዩ። قل إني أخاف إن عصيت ربي عذاب يوم عظيم ማለት ናይ የውም ኣልቅያማ እቲ ዓቢ ስቓይ፣ እቲ ዓቢ መቕጻዕቲ ኣብ የውም ኣልቅያማ ዝመጽእ ንዕኡ እየ ዝፈርህ፣ እሱ የፍርሃኒ ኣሎ፣ ኣላህ ስብሓነሁ ወተዓላ ብኡ ገይሩ ከይቀጽዓኒ ይብል። من يصرف عنه፣ እቲ እዚ ዓዛብ እዚ፣ እዚ ስቓይ እዚ ካብኡ ዝርሕቕ ግን ንሱ ኣብ ሽሻይ ኣሎ ማለት እዩ። من يصرف عنه يومئذ فقد رحمه። ሕጂ ኣበይ ተመሊስና? በርዱ ኣብታ ራሕማ ረቢ ኣላህ ስብሓነሁ ወተዓላ። ካብዚ ዓዛብ እዚ፣ ካብዚ ስቓይ እዚ ዝረሓቐ ሰብ መን እዩ? እቲ ኣላህ ስብሓነሁ ወተዓላ ዝረሓሞ፣ እቲ ኣላህ ስብሓነሁ ወተዓላ ዝራህራሃሉ። ፈዚ ራሕማ እዚ እንተ ደኣ ተረኺቡ እውን፣ وذلك الفوز المبين ማለት እቲ ዝዓበየ ዓወት፣ እቲ ዝዓበየ ነጃሕ፣ እቲ ዝዓበየ ስዕረት እንታይ እዩ? ካብቲ ዓዛብ ኣላህ ስብሓነሁ ወተዓላ ክትርሕቕ እንከለኻ፣ ንጀና ክትበሃል እንከለኻ፣ ከምቲ ኣላህ ስብሓነሁ ወተዓላ ዝበሎ፣ فمن زحزح عن النار وأدخل الجنة فقد فاز። እንሻኣላህ ድሕሪ ኣዛን ንምልስ። ፈላህ ስብሓነሁ ወተዓላ ኣብዛ ኣያ እዚኣ እቲ ካብ ስቓይ ኣላህ ስብሓነሁ ወተዓላ ዝናገፍ፣ ካብ ስቓይ ኣላህ ስብሓነሁ ወተዓላ ዝርሕቕ፣ እዚ ሰብ እዚ እቲ ኣላህ ስብሓነሁ ወተዓላ ዝራህራሃሉን እቲ ኣላህ ስብሓነሁ ወተዓላ ዝረሓሞን እዩ። ንገዛእ ርእሶም ነቢ ሰለላሁ ዐለይሂ ወሰለም ባዕሎም ወዲ ሰብ ባዕሉ ብተግባሩ ብስርሑ በቲ ሰናይ ዝገብሮ ዘሎ ብኣጅሩን ብሰናይ ተግባራቱን ጀና ከም ዘይኣቱ ሓቢሮም ማለት እዩ። በል ነቢ ሰለላሁ ዐለይሂ ወሰለም ንገዛእ ርእሶም ኢሎም ከም እቶም ብጾቶም ምስ ሓተትዎም፣ ولا أنت يا رسول الله፣ ወላ ንስኻ እውን እቲ ትገብሮ ዘለኻ፣ እዚ ኩሉ ጂሃድ ትገብሮ ዘለኻ፣ እዚ ኩሉ ዒባዳኻ፣ እዚ ኩሉ ለይትን መዓልትን ትሰግዶ ዘለኻ፣ እዚ ኩሉ እናገበርካ ከለኻስ እዚ ጀና ኣየእትወካን እዩ ኢሎም ምስ ሓተትዎም፣ إلا أن يتغمدني الله برحمته። እዚ እንታይ ማለት እዩ? እቲ ራሕመቱላህ ስብሓነሁ ወተዓላ ንሱ እቲ ንጀና ዘእቱ፣ ካብ ሓዊ ጀሃነም ዘገላግል። ግን ነዚ ራሕማ እዚ፣ ነዚ ርህራሄ እዚ ንኽትረክብ ካብ ሽርክ ክትርሕቕ ኣለካ። መጀመርያ ካብቲ ኣምልኾት ንካልኦት፣ ማለት ብዘይካ ኣላህ ስብሓነሁ ወተዓላ ንካልኦት ምምላኽ፣ ካብኡ ክትርሕቕ እንከለኻ፣ እዚ እቲ ዝዓበየ ዓወት ይኸውን ማለት እዩ። ፈኣላህ ስብሓነሁ ወተዓላ ከምቲ ኣብ ካልኣይ ዝበልናዮ፣ فمن زحزح عن النار وأدخل الجنة فقد فاز፣ ማለት እቲ ፍጹም ዓወት፣ እቲ ዓወት ዝበሃል ኣየናዩ? እቲ ካብ ሓዊ ጀሃነም ርሒቕካ ንጀና ክትኣቱ እንከለኻ፣ እቲ ዝዓበየ ዓወት፣ እቲ ዝዓበየ ሽሻይ ስለ ዝኾነ፣ እቲ ረብሓ እዚ ስለ ዝኾነ፣ ኣላህ ስብሓነሁ ወተዓላ ናብዚ መገዲ እዚ ክውፍቐናን ንኸስምረናን ዱዓ እናገበርና ናይ ሎም መዓልቲ ደርስና በዚ ይድምደም ማለት እዩ። እንሻኣላህ ሎም መዓልቲ እተን ሒዝናየን ዘለና ፋኢዳ ድማ እንሻኣላህ ሕቶ ተሎ ድማ ዕድል ናይ ሕቶ ንኸፍት። ናም። ጀዛከላህ ኸይር። ሕና ሕቶ ዝለመት لا في اعتقادهم ولا في مجالستهم وفي الاجتماع بهم። ዳዕዋ ክትገብረሎም ድሕር ጃሊስካዮም ዳዕዋ ما فيها مشكلة። ዳዕዋ ናይ طبعا هذا هو። እንተ ደኣ ሓደ ሰብ ወላ ብዛዕባ ኣብ ናይ ሂጅራ እውን ዝዛረብሉ ማለት እዩ። ንኣብነት من أوجه الولاء لغير المسلمين أن تساكنهم ኢሎም ማለት ናብ ዓዶም ኬድካ ምስኦም ኮፍ ክትብል፣ ዓዲ እስላም ዘይኮነ ዓዲ ክሓቲ ማለት እዩ። ኢላ እንተ ደኣ ናይ ዳዕዋ ጉዳይ ኣለካ ኮይኑ ዳዕዋ ትገብር ተካይድ እንተ ደኣ ኮይንካ ትኸይድ ብሉኻ ما في مشكلة። እንተ ደኣ እቲ ኮፍ ትብለሉ ወይ ከዓ እቲ ዘራኽበካ ናይ ስራሕ እንተ ደኣ ኮይኑ፣ ብስራሕ እንተ ደኣ ትራኸብ ኮይንካ ናይ ስራሕ እንተ ደኣ ኮይኑ፣ ነቢ ሰለላሁ ዐለይሂ ወሰለም ምስ ሙሽሪኪን ኮይኑ፣ ምስቶም የሁድ ኮይኑ፣ ምስ ነሳራ ኮይኑ፣ ናይ ስራሕ ጉዳይ፣ ናይ መሸጣ ጉዳይ፣ ናይ ገዚእካ ጉዳይ፣ ናይ እዚታት ነይርዎም ማለት እዩ። ما في شيء። እቲ ዘራኽበካ ዘሎ ናይ ዳዕዋ፣ ንዳዕዋ ክትገብረሎም እንተ ደኣ ኮይኑ፣ እዚ ክልኩል ኣይኮነን። ንሰዓታት ኮይኑ፣ ወላ ንዓመታት ኮይኑ፣ ወላ ንመዓልትታት ኣብ ውሽጦም ኮይንካ ዳዕዋ እንተ ደኣ ትገብር ኮይንካ፣ ምስኦም ኮይንካ፣ ما في ሽግር የለን። ግን እቲ المقصود እንታይ እዩ? ምስዞም ሰባት እዚኦም ኮፍ ኢልካ ትዘናጋዕ፣ ትዕልል፣ ናይ ዲንካ ኣይኮነን ዶ ንስኻ ንኽትመርሖም ናብቲ ዲን፣ ዲንካ ረሲዕካ፣ ሰላትካ ትሕልፍ፣ ምስኦም ትዘናጋዕ፣ ምስኦም ኮፍ ክትብል ከለኻ ብዲን ክላገጹ ከለዉ ክትዛረቦም ኣይትኽእልን ኢኻ። ምኽንያቱ ንስኻ እንታይ ገዲሹካ? ንሶም ካልእ ዲን ኣለዎም፣ ንሕና ድላይና ክንዛረብ ኢና ክብሉኻ እዮም። ስለዚ ምስኦም ክትሻርኾም ማለት እዩ። ስለዚ ኣብዚ ከምዚ መጃልስ፣ ኣብዚ ከምዚ ኣኼባታት ኢኻ ትኽልከል ደኣ እምበር፣ እቲ ናይ ዳዕዋ እንተ ደኣ ኮይኑ፣ እቲ ናይ ስራሕ እንተ ደኣ ኮይኑ፣ እዚ ክልኩል ኣይኮነን። ወላ እዞም ድሕሪ ተጋግዮም ኣለዉ፣ ፋህሞም ክዕሪ ኣለዎም ማለት እዩ። ላኪን ኣሎ ክታብቲ ጠብዓን ብዛዕባ ናይ ልወላ ወልበራእ ንገዛእ ርእሱ ዓቢ ደርሲ፣ ዓቢ ታሽሙ ስለ ዝኾነ፣ ነዚ ጉዳይ እዚ ዳሕራይ ደቂቕ ጉዳይ እዩ፣ ቀሊል ነገር ኣይኮነን። ያኒ ሳሕ ከምቲ ዝበልካዮ፣ ገለ ሰባት ወይ ንየማን ዝዘንበሉ ትረክብ ትኽእል ኢኻ፣ ወይ እውን ንጸጋም ዝዘንበሉ ትረክብ ትኽእል። ገሊኦም ዳዕዋ እዩ እናበሉኻ፣ ዳዕዋ ዘይገበሩ ኮፍ ኢሎም ምስኦም ኣንዳዕዲዖም ኮፍ ይብሉ፣ ድብሱ ይረስዑ እቲ እስልምና ማለት እዩ። እንታይ ትገብር ኣለኻ? ወላ ምናልባሽ እስልምና ተኣተው ኢልና ይብለካ። ላኪን እሱ ሓንቲ ይገበረን ኣስለን ያኒ። ሳሕ እንተ ደኣ ናትካ ፕሮግራም ኣለካ ኮይኑ፣ ናትካ ኹጣ ኣለካ እንተ ደኣ ኮይኑ፣ እዚ እንተ ደኣ ዳዕዋ ኮይኑ፣ ወላ እውን ሎም መዓልቲ ይዛረቡ፣ ድሕሪ ክልተ ሰለስተ መዓልቲ ምስ በልና፣ ምስ ተፋለጥና ዓሪና እንተ ደኣ ኢልካ፣ እንተ ደኣ ፕሮግራም ኣሎ ኮይኑ፣ እዚ ብመደብ ትገብሮ ስለ ዘለኻ፣ ናይ መደብ ጉዳይ እንተ ደኣ ኮይኑ፣ ما في مشكلة። ላኪን እንተ ደኣ እዚ መደብ እዚ 5 ዓመት፣ 10 ዓመት ዝግብር ኮይኑ፣ ገና ኣይጀመርኩን ኢልካ 10 ዓመት ኮፍ ክትብል እንተ ደኣ ኮይንካ ምስኦም፣ እዚ ካልእ ጉዳይ ማለት እዩ። ጀዛከላ ኸይር። እወ፣ እታ ናይ ولقد استهزئ برسل من قبلك ዝበልናያ ንነቢና ሰለላሁ ዐለይሂ ወሰለም መደዓዓሲትን መዘናግዒትን ነይራ ማለት እዩ። ከምኡ እውን ነቶም ሙእሚኒን ኣላህ ስብሓነሁ ወተዓላ ኩሉ ግዜ ተዓወት ቀረባ ከም ምዃኑ፣ እቶም ክሓቲ እውን ኩሉ ግዜ መደምደምትኦም መፈጸምትኦምን ክሳራ ከም ምዃኑ፣ ዕንወት ከም ምዃኑ ኣላህ ስብሓነሁ ወተዓላ በታ ቀዳመይቲ ኣያ ሰለስተ ፋይዳ ረኺብና ማለት እዩ ይብል። ናም፣ ስዑድ፣ ኢንሻኣላህ። ተፈደል። ናም። هو الاستهزاء أو ተግባራት ናይ ከሓቲ ስለ ዝኾነ ንገዛእ ርእሱ እስትህዛእ ብሩሱል ኮይኑ፣ እስትህዛእ ብቁርኣን ኮይኑ፣ እስትህዛእ ብዲን፣ እዚ ኩሉ እንተ ደኣ እዚ ሰብ እዚ ዝገብሮ ኣሎ ኣብ ክሕደት እውን የውድቕ ማለት እዩ። ነዚ ሰብ እዚ ብነቢ ሰለላሁ ዐለይሂ ወሰለም ዘስተህዝእ ክሒዱ ማለት እዩ። ብዲን እስልምና ዘስተህዝእ፣ ብቁርኣን ዘስተህዝእ፣ እዚ ለግፂ ዝላገፅ ሰብ ክሒዱ ማለት እዩ። ሓደ ካብቲ ናብ ክሕደት ዘውድቕ፣ ካብቲ ነዋቂድ ኣልእስላም ዝብልዎ፣ እንተ ደኣ ወላ እውን ኣነ ኣስላማይ ላኢላሃ ኢለላህ ዝብል እንተ ደኣ ኮይኑ፣ እንተ ደኣ ብነቢ ሰለላሁ ዐለይሂ ወሰለም ተላጊፁ፣ ወይ ከዓ በቲ ዲን ንገዛእ ርእሱ እንተ ደኣ ተላጊፁ፣ ነቲ እስልምንኡ የብክን ኣሎ ማለት እዩ። እዚ ወላ ኣብዚ ግዜና ኮይኑ፣ ዝኾነ ግዜ፣ ያኒ፣ እቶም ቀዳሞት ዝነበሩ ይኹኑ፣ ወላ እቲ ናይ እስልምና መልእኽቲ ኩሉ ግዜ ከምቲ ዝበልናዮ፣ እቲ ቃል ነቢ ሰለላሁ ዐለይሂ ወሰለም፣ እቲ ቃል ኣላህ ስብሓነሁ ወተዓላ፣ ናይቶም ዝሓለፉ ኣንብያ ይኹን ይጥቀሰልና፣ ወይ ከዓ ናይ ነቢና ሙሓመድ ሰለላሁ ዐለይሂ ወሰለም ይጥቀሰልና፣ እቲ ዘጓንፎም ነበረ፣ እቲ ቃል ንዕኦም ጥራይ ዝርኢ ኣይኮነን። እንታይ ደኣ እቲ ቃል እዎ ንዕኦም ዘርኢ እዩ፣ ንዓና እውን የርእየና እዩ። ኣላህ ስብሓነሁ ወተዓላ እዚ ክታብ ቁርኣን ከውርዶ እንከሎ፣ እቲ ዛንታ ናይቶም ዝሓለፉ ክጠቕሰልና እንከሎ፣ ከምቲ ዝበልናዮ፣ ንዛንታ ከምዚ ነይሩ ኢልካ ንምጽናዕ ጥራይ ኣይኮነን። እንታይ ደኣ ካብኡ ተመክሮ ንምውሳድ፣ ካብኡ መለበሚ ኮይኑካ ካብኡ ንምጥቃም ስለ ዝኾነ፣ ስለዚ እቲ ኣብ ቁርኣን ዝበሃል ነቶም ዝሓለፉ ጥራይ ዘርኢ እዩ እምበር ንዓና ዘርኢ ኣይኮነን ኢልካ ሸለል ኢልካ ክትሓልፎ ኣይትኽእልን ኢኻ። ኣኽር ወሲድካ ኣኽር ሸይ፣ نعم، كويس، أبشر. ክዓጽዋ ደልዩ። بارك الله فيك. እወ፣ እቲ ኩሉ ጻዕሪ ብዱንያ ዝግበርሲ፣ እቲ ትቃለሶ ዘለኻ ነታ ኣብዛ ዱንያስ፣ እቲ ኣኽር መደምደምታ፣ እቲ ዓወት፣ እቲ ሸቶ ክትበጽሖ ሓሲብካ ዘለኻስ፣ እዚኣ ከም ምዃና፣ እቲ ዓዛብ ኣላህ ስብሓነሁ ወተዓላ ካባኻ ክርሕቕ፣ እቲ ዝዓበየ ዓወት ናይ ጀና ንኽትረክብ እሱ ስለ ዝኾነ፣ እቲ ኩሉ ጻዕርኻ እውን ግዴታ እዚኣ ስለ ዝኾነት እታ ሸቶኻስ፣ ጻዕርኻ እውን ንሳ ናብኣ ዘእቱ ክኸውን ከም ዘለዎ፣ እዚኣ ሓበሬታ ሂባና ኣላ ማለት እዩ። من يصرف عنه يومئذ فقد رحمه وذلك الفوز العظيم، وذلك الفوز المبين. نعم. بارك الله فيك. እወ፣ እቲ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ቁል ቁል እናበለ ዘምጽኦ ዝነበረ ኣገባብ ናይ ሓደ ሰብ እንተ ደኣ ዳዕዋ ክትገብር ኮይንካ፣ ብዝያዳ እውን ኣብቲ ናይ ተውሒድ ዳዕዋ ክገብር እንከሎ፣ ኣላህ ስብሓነሁ ወተዓላ ሓደ ዓይነት ኣገባብ ወይ ከዓ ሓደ ዓይነት ስልቲ የርእየና ኣሎ ማለት እዩ። እሱ ከዓ ነቶም ዳዕዋ ትገብረሎም ዘለኻስ፣ እቲ ተቕርቦ ዘለኻ መርትዖታት፣ እቲ ዝርድእዎ መርትዖታት፣ እቲ ብዓይኖም ዝርእይዎ መርትዖታት እነሀ፣ ኣላህ ስብሓነሁ ወተዓላ ክእለቱን ናይ ሰማይ ምድሪ ምኽላቑን ናይ በዓል ዓቢ ሰፊሕ ራሕማ ከም ምዃኑ፣ ከምኡ እውን ኣላህ ስብሓነሁ ወተዓላ እቲ ካብቲ ሲፋት ናቱ ሰማዒ፣ ፈላጥ፣ ፈሊጣ ከም ምዃኑ፣ ከምኡ እውን ካብ ሰብ ዘይደሊ፣ በዓል ሽሻይ፣ ወሃብ ሽሻይ፣ ወሃብ ርዝቂ ንሱ ካባኻ ዘይጽበ ከም ምዃኑ፣ እዚ ኩሉ ዝመልኽ መን እዩ? እቲ ኣላህ ስብሓነሁ ወተዓላ። እዚ ዝመልኽ ካብ ኮነ ኸዓ እቲ ምልኾት ንመን ክኸውን ኣለዎ? ነዚ ከም ዝኣመሰለ ክኸውን ኣለዎ ደኣ እምበር፣ እቶም ካልኦት፣ እቶም ምስ ኣላህ ስብሓነሁ ወተዓላ፣ እቶም ሙሽሪኪን ከም ሽርካ ገይሮም ኣቕሪቦሞም ዘለዉ፣ እዚ ኩሉ ዝውንኑ ኣይኮኑን። ሰማይ መሬት ዝኸለቁ ኣይኮኑ፣ ናይ ቀትርን መዓልትን ዝውንኑ ኣይኮኑ፣ ንሰብ እውን ሽሻይን ርዝቅን ዝህቡ ኣይኮኑን። ፈላህ ስብሓነሁ ወተዓላ ኣብዚ ኣያታት እዚ እንታይ ዘርእየና ዘሎ? እቲ ኣላህ ስብሓነሁ፣ እቲ መርትዖታት ተቕርቦስ፣ በቲ ኣብ ኣእምሮ ወዲ ሰብ ክስኳዕ ዝኽእል፣ ወዲ ሰብ ክዓግበሉ ዝኽእል ጌርካ ክተቕርበሉ እንከለኻ፣ እዚ እቲ ዝበለጸ ኣገባብ ከም ምዃኑ፣ ጠቓሚ ከም ምዃኑ እውን ይበርሃልና ማለት እዩ። ስለዚ ካብቲ ኣዲላ ማለት ኣላህ ስብሓነሁ ወተዓላ ዘቕርቦ ዝነበረ ነቢና መሓመድ ሰለላሁ ዐለይሂ ወሰለም ዝኣዘዞ እዝን ከምዝን ከም ምዃኑ፣ እቲ ሙሽሪኪን ዘምልኽዎም ዝነበሩ ስእልን ምስልን ከም ዝኣመሰለ ክእለት ዘይብሎም፣ ኣላህ ስብሓነሁ ወተዓላ ግን እዚ ኩሉ ክኢላን እዚ ኩሉ ፍልጠትን እዚ ኩሉ ናይ ፍጥረት ክእለት እንከለዎ ከመይ ጌርኩም ምስኡ ተዳርግዎም ኢሎ ኣላህ ስብሓነሁ ወተዓላ ይሕብሮም ኣሎ ማለት እዩ። እቲ ሒዞሞ ዝኸዱ ዘለዉ መገዲ እውን ቅኑዕ ከም ዘይኮነ ይሕብሮም ኣሎ ማለት እዩ። ሃይ እኽዋና ወዲእና ወላ? ናም፣ ኣረጋግጹልና። ጠይብ፣ ኣላህ ስብሓነሁ ወተዓላ ወየውመል ቂያማ ክእክበና ከም ምዃኑ ጽባሕ ንጎ ክእክበና ከም ምዃኑ። ጠብዓን እዛ ኣያ እዚኣ ለየጅመዓነኩም ኢላ የውሚል ቂያማ። ጠብዓን ዑለማ ኣብ ክልተ ተፍሲር ፈሲሮማ። ለየጅመዓነኩም ኢላ የውሚል ቂያማ፣ ኣይ ኣብ የውሚል ቂያማ ክእክበኩም እዩ። ሃዛ ሓደ ተፍሲር። ካልኣይ ተፍሲር ለየጅመዓነኩም ኢላ የውሚል ቂያማ፣ ክሳዕ የውሚል ቂያማ ዝመጽእ ሲ ኣብ ቀብርኹም ወይ ከዓ ኩልኻትኩም ክትጽበዩ ኢኹም፣ ክእክበኩም እዩ። ፈክልቲኡ እውን ቅኑዕ ተፍሲር እዩ። ከምቲ ኣላህ ስብሓነሁ ወተዓላ ዝበሎ እዩ፣ ካብኡ ዝወፀ ከም ዘይኮነ በሪሁልና። ናዓም፣ ጀይድ። ናዓም፣ ባረከላህ። እወ፣ ዝኾነ ይኹን ዳዕዋ ዝገብር ሰብ እውን እቲ ሽትኡ ክበፅሕ እንተ ደኣ ኮይኑ ብቐሊል ክበፅሖ ከም ዘይክእል ሓቢሩና ማለት እዩ። ኣይኮነን ዶ ንሱ ከም ዝበልናዮ፣ እነቢ ሰለላሁ ዐለይሂ ወሰለም፣ እቶም ኣንቢያ ዝሓለፉ እውን ዳዕዋ ክገብሩ እንከለዉ፣ ምስ ዋሕይ ተደጊፎም እንከለዉ፣ ብቐሊል ነገር ኣይበፅሕዎን እቲ ናይ ዳዕዋ፣ እቲ ናይ ምስፍሕፋሕ ናይ እስልምና። እንታይ ደኣ ከም ዝደኸሙን ከም ዝተዓቡን ከም ተሸገሩን ዕንቅፋት በብዓይነቱ ከም ዘጓነፎም ኣላህ ስብሓነሁ ወተዓላ ሓቢሩና ማለት እዩ። ስለዚ ሱነቱል ሙርሰሊን ወለን ተጅደ ሊሱነቲላሂ ተብዲላ። እዚ እዩ እቲ ዝሓለፈ ናይቶም ኣንቢያ ናይቶም ሙርሰሊን ኣካያይዳ። እዚ እውን ዝቕየር ኣይኮነን። ምኽንያቱ ኣላህ ስብሓነሁ ወተዓላ ዝኾነ ነገር ሰበብ ገይሩሉ፣ ጠንቂ ገይሩሉ ማለት እዩ። እቲ ሰበብ እውን እቲ ጠንቁን ድማ ቀጻሊ ከም ምዃኑ በሪሁልና ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم.